እዚአን ፓነል ድማ ካብ ሳንላይት ተቐቢለን፣ በዚ ድማ ኣዳፕተር ኣለና። ኣዳፕተር ኣሎ፣ በዚ ድማ ኬብል። ስለዚ እዘን ሶላር እዚአን ካብ ሳንላይት ተቐቢለን ናብዚ ብርሃን ይህባ። በዚ ከዓኒ ዳይሬክት እዚኣ ሶላር ድማ ናብዚ ኣዳፕተር ሼር ትብለና። ካብ ኣዳፕተር ድማ ናብ ኬብል፣ ኬብል ድማ ብመልክዕ ዋየር ናብ ሞባይል። ስለዚ እዚኣ እታ ቀንዲ ዝሰራሕኩላ ምኽንያት ከዓኒ ንሓረስቶት ሃገርና ወይ ንጓሶት ወይ ድማ ጸዓት ኣብ ዘይርከበሉ ቦታስ ተገልግል ትኽእል። ከምኡውን ንኣብነት ብዞባና እንተመጺኻስ ኣብ ጎልጅ ሕጽረት ናይ ጸዓት ኣሎ። ከምኡውን ሓንቲ ስድራሲ ክተምልእ ኢላ ብ5 ቅርሺሲ ትኸይድ ኣብ ካልእ። እቲ ገንዘብ ዝወጽእ ዘሎ ናይ ወርሒሲ ታይምስ ባይ ፋይቭ ተጌርካዮስ ናይዚአን ወጻኢታት ክሽፍን ስለ ዝኽእል ብቕልል ዝበለ ነዚኣ ሰሪሐያ። ካልኣይቲ ድማ ስለዚ ቼክ ንግበር። እንድሕራ ተንኪፈያ ክልተ ላይፍ ዝነበረና ሓንቲ ላይፍ ክትጎድል እያ። ስለዚ ነዚኣ መበገሲ ድኾነኒ ድማ ተምሃሮ ኮሌጅ ከለና ንሕርጊጎ ንኸይድ እሞ፣ ሕጂ ምስ ኣተና ዓባይ ትራንስፎርመር ኣብ ደገ ጸኒሓትና። እንታይ ደኣ ኮይና ምስ በልናዮ፣ ባክኣፕ ፓወር ስደዱልና ኢልናዮም ካብ ኣስመራ። ሕራይ፣ ኣነ እውን በዚ ሂብኩም ዘለኹም ዕድል ከመስግን እፈቱ። ሙሉእ ሽመይ ሜሮን ክፍሊ ትበሃል። ሓላፊ ክፍሊ ፕሮጀክት ሃማመተ ዞባ ማእከል ኮይነ፣ ኣብዚ ሎሚ ዓመት ዝካየድ ዘሎ ምርኢት ናይ ምህዞን ሰንዓን ከኣ ኣቦ ወንበር ኣዋሃዲት ኮሚተ ናይ ምርኢት ምህዞን ሰንዓን ናይ ዞባ ማእከል ኮይነ ዝሰርሕ ኣለኹ። ጽቡቕ። እስከ ክንደይ መንእሰያት እዮም ኣብዚ ቀሪቦም ዘለዉ መሃዝትን ሰናዕትን? ከመይ ዕድላት ተዋሂቡ? ከመይ ከ ተፈቲሾም ብደረጃ ሃገር? ኣብዚ ንኻልኣይ ዓመቱ ዝካየድ ዘሎ ብደረጃ ማሕበር ዝካየድ ዘሎ ውድድር ናይ ምህዞን ሰንዓን ኣብ ዝሓለፈ ዓመት ኣብ ወርሒ ለካቲት 2024 ኣብ መደበር ንቐዳማይ ግዜኡ ጀሚሩ ነይሩ። እዚ ግን ፈላሚ ስራሕ ናይ ማሕበር ኣይኮነን። ማሕበር ኣካልቲ ኩሉ ግዜ ዝብሎ ጭርሖኡ ብኩሉ እንትንኡ ብቑዕ መንእሰይ ምህናጽ ዝብል ነዞም መንእሰያት እዚ ተመራመርቲ፣ ተባላሓቲ፣ መሃዝቲ ንክኾኑ፣ ከምኡ እውን ኣብቲ ማሕበራዊ ቁጠባዊ ሽግራት ናይ ሕብረተሰብ ከፋኹሱ፣ ከቃልሉ ዝኽእሉ ረቀቕቲ ሓሳባት ከምጽኡ ዝኽእሉ ናብ ግብሪ ክልውጥሉ ባይታ ዝፈጥር ኣጋጣሚ ንኻልኣይ ግዜኡ ብደረጃ ዞባን ብደረጃ ሃገርን ኣብ ዝተመሳሳሊ መዓልቲ ካብ ዕለት 21 ክሳብ ዕለት 22 ናይ ወርሒ 3 2025 ይካየድ ኣሎ። ኣብዚ ቀሪቡ ዘሎ ምርኢት ከኣ ብደረጃ ዞባ እንድሕር ርኢናዮ ናብ ከባቢ 73 ዝበጽሕ ትሕዝቶታት ክቐርብ እንከሎ፣ ብደረጃ ሃገር ተርኢናዮ ከኣ ናብ ከባቢ 89 ዝበጽሕ ትሕዝቶታት ብዓበይትን ብንኣሽቱን ቀሪቡ ኣሎ ማለት እዩ። ኣብቲ ናይ ዞባ ማእከል ኣተኩር ኣቢለ ክዛረብ ተኾይነ፣ ብዓበይትን ብንኣሽቱን ኢልና ብክልተ ደረጃታት ሒዝናዮም ኣለና። ኣብቲ ናይ ንኣሽቱ 44 ቆልዑ ክህልዉና ከለዉ፣ እቶም ዝተረፉ ከኣ ኣብ ናይ ዓበይቲ ኣለዉ ማለት እዮም። ብሰለስተ ኣገባባት ሒዝና ኢና ተበጊስና ነርና። ኣብ ዓውዲ ኮምፒውተር፣ ኣብ ዓውዲ ሜካኒካል፣ ኤሌክትሪካል ኢልና ተበጊስና። ካብ ትጽቢትና ወጻኢ ግን ናይ ኬሚካል ትሕዝቶ ከኣ ስለ ዝመጸ፣ በዚ ኣርባዕተ ደረጃታት ክንሪኦ ከለና፣ ኣብ ዓውዲ ኮምፒውተር ሸሞንተ ትሕዝቶታት ቀሪቡ ኣሎ። ኣብ ዓውዲ ኤሌክትሪካል 20 ትሕዝቶታት ክቐርብ ከሎ፣ ኣብ ዓውዲ ሜካኒካል 34 ትሕዝቶታት ቀሪቡ ኣሎ። ኣብ ዓውዲ ኬሚካል ከኣ 14 ትሕዝቶታት ቀሪቡ ኣሎ ማለት እዩ ንምርኢት። እቲ ዝተሓስበ ዕላማ ወይ ከኣ እቲ ጎል ተሃሪሙ ዶ፣ ተወቒዑ ዶ? እቲ ዕላማ እኮ ኣብ ዝተናውሐ ግዜ እዩ ክህረም ዝኽእል። ኣብዚ ኣጋጣሚ ንሪኦም ዘለና ኣብ 1990ታት ጀሚሮም ኣብ ዝተፈላለዩ እዋን ብማሕበር ዝካየድ፣ ከምኡ እውን ብሃገራዊ ኣዋሃዲ ሽማግለ በዓላት ኣብ ዝካየዱ ኣጋጣሚታት ዝሳተፉ ዝተፈላለዩ ዓበይቲ ሰባት ኣብዚ ዓበይቲ ትሕዝቶታት ኣቕሪቦም ኣለዉ። ቀጻሊ ተመክሮ ንልዋጥ ነቶም ንኣሽቱ ካብኦም እውን ክመሃሩ ስለ ዘለዎም ናብዚ መደብ እዚ ኣቕሪቦም ኣለዉ። እዚ መደብ እዚ ማሕበር ክሳብቲ ዝወረደ ደረጃ ክሳብ ጨናፍር ወሪዱ ብክለባት ምህዞን ሰንዓን ብዝብል ክለብ ኣብ ንኡሳን ዞባታት ኣብ ኣብያተ ትምህርትታት ኣቒሙ ኣበጊስዎ ኣሎ። ብደረጃ ዞባ እውን ኣብ ዝተፈላለየ ዞባታት ክለብ ምህዞን ሰንዓን ብምቋም ናይ ካርድ ኣባልነት እናሃበ ናይ ኣባልነት ሙሉእ መሰል ዘለዎም ኣብ ዝተፈላለየ ዝወሃብ ወርክሾባት፣ ትምህርትታት ከምኡ እውን ዝተፈላለየ ኣጋጣሚታት ብቐረባ ኣብ ውድድራት ኮነ ንኽርከቡሉ ዝኽእሉ ኣገባብ ገይሩ ኣዕቢዎ ስለ ዘሎ፣ ብተወሳኺ እውን ኣብዚ ማእኸል ናይ ማእኸላይ ቤት ጽሕፈት ኣብ መንጎ ሃማመተ ዞባ ማእኸልን ማእኸላይ ቤት ጽሕፈትን ብምውሃድ ሓደ ቤት ትምህርቲ ናይ ምህዞን ሰንዓን ተኸፊቱ ኣሎ። እዚ ማእኸል ምህዞን ዋኒተኛትን ዝበሃል ኮይኑ፣ እቶም ዓሚ ኣብ መደበር ንኣሽቱ ኮይኖም ትሕዝቶም ኣቕሪቦም ዝነበሩ ተምሃሮ በቲ ኣምጺኦሞ ዝነበሩ ናይ መደበር ሪዛልት ኮይኑ፣ ኣብዚ ብሰለስተ ለቨላት ከም ዝመሃሩ ተገይሩ፣ ለቨል A፣ ለቨል B፣ ለቨል C፣ ኣብ ኣርባዕተ ዓውድታት ማለት እዩ፣ ሶሊድ ወርክ፣ ሮቦቲክስ፣ ስክራች፣ ከምኡውን ጀነራል ናይ ኮምፒውተር ትምህርቲ ከም ዝመሃሩ ተገይሮም፣ ድሮ እቶም ለቨል 1 ዝነበሩ ዓመት ጀመሩ ኣብ 6 ወርሒ ናብ ለቨል 2 ሰጊሮም፣ ሕጂ ኸኣ ኣብ ለቨል 2 ብምዃን ንለቨል 3 ይሰግሩ ኣለዉ። እቶም ድሕሪኦም ብነጥቢ ተራእዮም ኣብ ኣብያተ ትምህርቲ ብንጥፈታቶም ተራእዮም ዝመጹ ቆልዑ ኸኣ ለቨል 1 ወዲኦም ኣብዚ ሎሚ ምሸት ዝግበር ናይ መዛዘሚ ስነ ስርዓት 28 ተምሃሮ ለቨል 1 ከነመርቕ ኢና ማለት እዩ። ሕጂ ማሕበር ነዚ ከም መደብ፣ ከም ኣተኩሮ መደብ ስራሕ ሒዙ ስለ ዝሰርሓሉ፣ ኣብ ዝተፈላለየ ጨናፍር ኣብያተ ትምህርቲ ከዓ እቲ ክለብ ቄሙ እቲ ቅርፂ ሒዙ ስለ ዘሎ ንቐፃልነቱ ዝምልከት ኣዝዩ ውሑስ ኮይኑ ዝስምዓኒ ኣብዚ እዋን እዚ ክንሪኦ ከለና ካብ ናይ ዝሓለፈ ማለት እዩ። ሕራይ እስከ ኣብዚ ሕጂ ገሊኦም መሃዝትን ሰናዕትን ናይ ብሓቂ ኣብቲ ሕብረተሰብ እትው ኢሎም ኣብቲ ማሕበረ ቁጠባዊ ናይቲ ሕብረተሰብ ኣበርክቶ ዝገብር ብኮስት ዋይስ ክትሪኦ ከለካ ብዋጋ ክትሪኦ ከለካ እውን ኣዝዩ ፌር ዝኾነ ምህዞ እዮም ሰኒዖም ዘለዉ። ካብዚ ንላዕሊ ክኸዱ ኣብ ህዝቢ ክበፅሕ እቲ ፍርያቶም እንታይ ይሕሰበሉ ኣሎ? ተማሂዙ ኣብ መኽዘን ከይኣቱ እንታይ ይሕሰብ ኣሎ? እንታይ መደብ ኣሎ? ሕጂ ማሕበር እቲ ዓቕሚ ናይ ነፍሲ ወከፍ ማሕበር ተርእናዮ ድሩት እዩ እቲ ዓቕሚ። ነዚ ብዚ ቀሪቡ ዘሎ 89 ፕሮዳክት ናብ ዓቢ ነገር ንክትቅይሮ ናይ ኩሉ መሻርክቲ ተራ እዩ ድሓትት፣ በይንኻ ትገብሮ ነገር ኣይኮነን። ነዚ ብዚ ዘቕሪቡ ዘሎ ነገራት ግን ብንኣሽቱን ብዓበይትን እቲ ናይ ምትብባዕ ናይ ስታርት ኣፕ ባጀት ከዓ ነቲ ፍሉይ ድበልናዮ ፍርያት ናይ ስታርት ኣፕ መበገሲ ድኸውን ወለድ ደይብሉ ሽልማት ክወሃብ እዩ፣ መበገሲ ድጋፍ ክወሃቦም እዩ። ብተወሳኺ እውን እቲ ማሕበር ቀጻሊ ዝገብሮ ማለት እዩ ነቲ ዓቢ ዓቢ ዝበሎ ፕሮጀክት ከዓ ወለድ ደይብሉ ለቓሕ ብምብጋስ ነቲ ፕሮዳክት ናብ ህዝቢ ከም ዝውዕል ንክገብሮ ኣብ ጻዕሪ ይርከብ። ብተወሳኺ ኣብዚ ኣጋጣሚታት እዚ መሻርክቲ ኣካላት ኩሉ ጽላታት ኣብዚ ቀሪቡ ዘሎ ኣብ ሕርሻዊ ጽላት፣ ኣብ ትምህርታዊ፣ ኣብ ፀሓያዊ፣ ኣብ ጸዓታዊ ከምኡ እውን ኣብ ልምዓታዊ ዝተፈላለዩ ጽላታት ቀሪቦም ዘለዉ ትሕዝቶታት ነብሲ ወከፍ ድምርኮቶ ኣካል ናይ መንግስቲ ኣብዚ ቀሪቡ ዘሎ ትሕዝቶታት ተዓዚቡ ነናቱ ተራ ተተጻዊቱ እዚ ቀሪቡ ዘሎ ትሕዝቶታት ናብ መዓላ ድወርደሉ ኣገባብ ድቐለለ ኮይኑ ይስምዓኒ። ብተወሳኺ እውን ነዚኦም ኣብዚ መጺኦም ዘለዉ ንኣሽቱ ናይዚ ጥራይ ኮይኖም ክተርፉ ከም ደይብሎም ኣብቲ ዝወሃብ ዘሎ ትምህርቲ ኣትዮም ክመሃሩ ማሕበር ከም መደብ ሒዝዎ ስለ ዘሎ እቲ ቀጻልነት ናይዚ ንኣሽቱ ውሑስ እዩ። ኣብቲ ናይ ዓበይቲ ከዓ ከምዚ ዝበልክዎ እቲ ድወሃብ ስታርት ኣፕ ማሕበር ቀጻሊ ናይ ለቓሕ ዕድላት ትፈጥር እዩ። ወለድ ደይብሉ ለቓሕ ይህብ እዩ ንመበገሲ። እዞም ኣብዚ ቀሪቦም ዘለዉ መንእሰያት ከዓ ነቲ ተኻፈልቲ ነቲ ናይ ወለድ ደይብሉ ለቓሕን ነቲ ናይ ሓግዝን ንክኾኑ ከዓ ጻዕርታት ንገብር ኣለና ማለት እዩ። ኣዚና ነመስግን መንእሰይ ሜሮን፣ የቐንየልና ክብረት ሃበልና። የቐንየልና ኣነ እውን፣ ቴንክ ዩ። ራይ ብመጀመርያ ሙሉእ ስመይ ሚልዮን ጎይቶም በሃል፣ ካብ ንኡስ ዞባ መንደፈራ ከዓ መፅአ። ዝሰርሓሉ ቦታ ከዓ ሚኒስትሪ ጥዕና፣ ኣባል ሚኒስትሪ ጥዕና ዞባ ደቡብ እየ። ሒዝያ ቀሪበ ዘለኹ ኣብዚ ምርኢት ፕሮጀክት ከዓ ፍሪ ጋዝ ጀነሬተር ዝብል ስም ዝሓዘት ኮይና እዛ ፕሮጀክት እዚኣ ካብ ጋዝ፣ ዕትሮ ጋዝ ከምዚ ቅያር ክንረኽበሉ ንኽእል መሳርሒት ገይረ እየ ኣዳልያ ዘለኹ። እዚኣ ፍርቂ ሊትሮ በንዚንን ፍርቂ ሊትሮ ማይን እያ ነእትወላ። ፍርቂ ሊትሮ በንዚንን ፍርቂ ሊትሮ ማይን ጌርና ክንግልገለላ ከም ንኽእል ገይረ እየ ኣዳልያ። እሱ ከዓ ብቐረባ ክንረኽቦ ንኽእል እዩ። ብፍርቂ ሊትሮ በንዚንን ፍርቂ ሊትሮ ማይን ንኸባቢ ሰሙንን ሓሙሽተ መዓልታትን ንመዓልቲ 3 ሰዓት እንዳተጠቀምና ከም ንጥቀመላ ገይረ ሰሪሐ ኣለኹ። ጃስት ኣብ ቅድሚ ክልተ ወርሒ ኣብ ውድድር ኣቕሪበያ ነይረ። ቅድሚ ክልተ ወርሒ እታ ስራሕ ተሰሪሓ። ኣብዘን ውሽጢ ክልተ ወርሒ ከዓ ኣርባዕተ ስራሓት ናብ ተጠቀምቲ ወይ ናብ ካስትመር ሸይጠ ኣለኹ ወይ ኣጋጣጢመ ኣለኹ። ኣገባብ ኣሰራርሓ ክንሪኣ ኢና። ሕራይ፣ እዛ ኣብዚ ትረኣየና ንሄለት ኣረው ዘለዋ መእተዊ ማይ ኢና ጌርናያ ዘለና። እዚኣ ማእኸለይቲ ደላ ከዓ መውፅእ ጋዝ ማለት እዩ። እዚኣ መወዳእታ ንሄለት ከዓ መእተዊ በንዚን ማለት እዩ። እዚ ኣብዚ ንሪኣ ዘለና ከዓ ናይ ፓወር ሰሌዳ እያ። ፓወርና ኣሎ ዶ የለን ሓበሬታ ትህብ ኣላ። ንኣብነት ኣጥፊኤ ኣለኹ፣ ክውልዐ እየ። መወዳእታ ከዓ ነታ መሳርሒት ክውልዐ እየ። እቲ ሲስተም ክገልጸልኩም ጸናሕኩ ከም ዝመስል። እታ ፕሬዠር ፓምፕ ናብዚ በንዚን ናብኡ ኦክስጅን ሒዛ ምስ ኣተወት፣ እቲ ኦክስጅን ተተሓሒዙ ከዓ ምስቲ ሃፋፍ ባእታ ናይቲ በንዚን ናብዚ ማይ ኣቱ። ኣብዚ ማይ ከዓ ክልቲኦም ሃይድሮጅን ሒዞም ወፂኦም ንጋዝ ከም ዝበቅዕ ገይረ ኣዳልያ ማለት እዩ። እቲ ሓደ ከም ሴፍቲ ጌርና ዘዳለናዮ ከዓ እንታይ እዩ? ኣብ ዝኾነት ጋዝ፣ ብባዕዲ ሃገር ዝመፃ ጋዛት ዝኾነ ቆልዓ ክውልዐ ንኽእል እዩ። ዝኾነ ቆልዓ ጣዕ ኢሉ ክርቢት ክውልዕ ይኽእል እዩ። ወይ ዝኾነ ቆልዓ ነዚኣ ኣብዚ ደላ መወልዒት ወሊዕዋ እንድሕር ተኸይዱ ገዛ እቲ ዕትሮ ሊክ ክገብር መሊኡ ይጸንሕ። ሓራ ሽዑ ክርቢት ምስ ወላዕኻ ናብ ሓደጋ የስዕበልና ማለት እዩ። ሕጂ ካብዚ ካብዚ ክነውፅኦ ነቲ ሓደጋ ወይ ሴፍቲ ክንገብሮ እንታይ ጌርና? እዚኣ ብኳድሮ ጌርናያ ማለት እዩ። እዚኣ ብኳድሮ ጌርያ ዘለኹ፣ እዚኣ ስራሕካ ምስ ወዳእኻ እዚኣ ሒዝካያ ትኸይድ። እዛ መፍትሕ፣ ብዘይ እዛ መፍትሕ እዚኣ መሳርሒ እዚኣ ክትሰርሕ ኣይትኽእልን እያ። እዚኣ ሒዝካያ ትኸይድካ ዝኾነ ቆልዓ ነዚኣ ይወልዓያ፣ ነዚ ይኽፈት፣ ሊክ ድኸውን ጋዝ የለ፣ ዝኾነ ነገር የለ። ስክፍታታትስ የብልና። እተን ካልኦት እውን እተን ጋዝ ሕብረተሰብና ዝጥቀመለን ዘሎ ጋዛት ብከምዚ መፍትሕ ይኹን ወይ ብሴፍቲ ዓይነት መንገዲ ክንገብረን እውን ኣብ ቀጻሊ መደብ ኣለና። እታ ናይ ኳድሮ ሲስተም እዛ ናይ ኳድሮ ንኣብነት ልክዕ ከምዚ ናይ መኪና እዚኣ ሓደ እንድሕር ተወሊዐ፣ ዋን ፓወር እንድሕር ተወሊዐ፣ ፓወር መፂኒ ከም ዘሎ ኣብዚ ሓበሬታ ትህበኒ ማለት እዩ። ክንደይ ባትሪ ኣለዋ ከዓ ኣብዚ በቲ ፓወር ሓደ፣ ክልተ፣ ሰለስተ ዳበለት ትሕብረኒ። 100 ከም ዘለዋ ከዓ ተወሊዑ ኣሎ። ፓወር፣ እዚ ፓወር ሲ ፎሎው ገብር ከም ዘሎ እቲ ፓወር ሓበሬታ ትበንላ ማለት እዩ። ናብዚ ተወሊዕያ ከዓ ከምዚ ክትሪእዎ ፀናሕኩም ትሰርሕ ኣላ ማለት እዩ። የጥፋ ኣጥፍኤ እታ ኳድሮ ምሳይ ሒዛ ማለት እዩ። ሕጂ ብከምዚ መንገዲ እታ ጋዝ ኣዳሊና ኣለና። ስለቲ ዝሃብኩምኒ፣ ስለቲ ተገዲስኩም፣ እዚ ሕቶ እዚ ናብ ህዝቢ ከነቕርቦ ወይ እቲ ሓሳብ ናብ ህዝቢ ከነቕርቦ ዝገበርኩምና ነመስግን። እኔለይ። እስከ ነዚኣ ክትሰርሕ ሕጂ እንታይ ኣድልይካ? እንታይ ሮው ማተርያል ኢኻ ተጠቒምካ? ኦኬ፣ ኣብዚ በቃ እቲ መሳርሒ ኣብዚ ተጠቂመሉ ኣለኹ። ፕሬዠር ፓምፕ ኣለና ኣብዚ። ክልተ ታንከራት ተጠቂመ ኣለኹ። ሓንቲ ባተሪ ናይ 6 ቮልት ኣላትና፣ ማዘር ቦርድ ኣላ። ካልእ ከዓ እቲ ተጠቂመሉ ኣለኹ ኣብዚ። እዚ ሕጂ እቲ ሓሳብ ንምቕራብ እዩ ደኣ እምበር ኣብ እቶም ኣግጢመሎም ዝብለካ ዘለኹ ተጠቀምቲ ካስትመር ኣብ ናይ ጋዝ ጣውላ ኣብኡ እዩ ዝግጠም ዘሎ። ነፍሲ ወከፍ ሰብ እዚኣ ክትስራሕ እንድሕር ኮይና ናይ ጋዝ ጣውላ ምስ መፍትሒ ክትህልዎ ኣለዎ። ሽዑ ኣብኡ እታ ዲዛይን ጌርና እታ መሳርሒ ነግጥማ ብውሑስ ዝኾነ መንገዲ ማለት እዩ። እዛ ኳድሮ ከዓ ተጠቂምና ኣለና ኣብዚ። ካልእ ወላ ሓንቲ በቃ እቲ ንብረት ከዓ ብቐረባ ክንረኽቦ ንኽእል ኢና። ካብዘን ኣብዚ ዘለዋ ንብረት እውን ዝገዛእናዮ ንብረት የለን። ክንደይ ትበጽሕ ብኮስት? በተለይ ብጣውላ ክሰርሓሎም ነቶም ካስተመርቲ ክንደይ ትውድእ እስኻ? ኦኬ፣ እቲ ኮስት ናብ መሸጣ ክቐርብ ከሎ 1300 ናቕፋ እያ መበገሲኣ። እወ፣ እተን ጀሚርናዮ ዘለና 1300 ናቕፋ ሸጥና ኣለና ማለት እዩ። ሕጂ ኣነ ብ1300 ከምዛ ክረክብ እኽእል እየ? ወላ ሓንቲ ክትረክብ ትኽእል እያ። ይከኣል እዩ። ብድሕሪኡ እንታይ የድሊ? ክውድኡ ከሎ እንታይ ኢኻ ትገብረሉ? ጓሲ ከይድካ እንዳ ጋዝ ተምልኦ ገለ እንታይ ኣለዎ ካልእ መስርሕ? ኦኬ፣ እቲ ጋዝ ኣመላልኣ፣ እቲ በንዚን ኣመላልኣ በይኑ እዩ። እቲ መእተዊ በንዚን ዝብል ኣብዚ እኒሄለ ተጻሒፉ፣ መእተዊ በንዚን በይኑ እዩ፣ እቲ መእተዊ ማይ ዝብል በዚ በይኑ እዩ። እንድሕር ተወዲኣ፣ ነዚኣ ከፊቶም፣ በዚኣ እንዳመልኡ፣ ማይ ኣበይ ዓቐን በጺሓ ኣላ ይርእይዎ። በዚ ኸኣ በንዚን እንዳመልኡ ኣበይ ዓቐን መሊኣ ድያ ዘላ ወይ ልዕሊ ዓቐና ከይከውን፣ ካብቲ ንስኻ ዝሃብካዮም መምርሒ ብኡ በቲ ፖሊሲ ናትካ እዮም ድኸዱ ማለት እዩ። ብኸምኡ ገይረ ኣዳለያ ማለት እዩ። ሽመይ ሳብር ስሌማን ይበሃል። ኣብ ኣባል ሚኒስትሪ ሃብቲ ባሕሪ ኮይነስ ኣብ ትካል ዓብዱር ኢንተርፕራይዝ ዝበሃል ትካል ኣብኡ ኣብ ምስራሕ ይነጥፍ ማለት እዩ። እዚ ከም ማሪን ባዮቴክኖሎጂ 12+4 ከዓ ተመሪቐ ናብ ሚኒስትሪ ሃብቲ ባሕሪ ተመዲበ ከዓ እሰርሕ ኣለኹ ማለት እዩ። እዚ ፍርያት እዚ ከዓ ፍርያት ሃብቲ ባሕሪ ኮይኑ ካብ ጸጋታት ሃብቲ ባሕሪ እቲ ካብ ጥቕሚ ገሊኡ ካብ ጥቕሚ ወጻኢ ዝነበረ ፍርያት ናብ ረብሓ ናይ ሰብ ምውዓል ኣብ ቁም ነገር ዝወዓለ ፍርያት ሒዝና ድማ ናብዚ መደብ እዚ መጺእና ኣለና ማለት እዩ። እዘን ፍርያት እዚአን ሓንቲ ሳሙና ካብ ጸሃይ ባሕሪ ኮይና፣ ሳሙና ጸሃይ ባሕሪ ንብላ፣ ካብ ጸሃይ ባሕሪ ተዳልያ ባህርያዊ ሳሙና፣ ዝኾነ ኬሚካል ዘይብላ ሳሙና፣ እዚኣ ኣብዚ ዘላ ሳሙና ትበሃል ማለት እዩ። እዛ ካልኣይቲ ካብ ሓደ ካብ ጸጋታት ባሕርና ዝኾነ ጨው ካብኡ ኣውፂና ነዳልዋ በረኪና ንፅሬት ናይ ኣቑሑት ናይ ገዛ ናይ ምድሪ ቤት ትጠቕመና በረኪና ማለት እዩ። እተን ዝተረፋ ክልተ ፍርያት ድማ ሓንቲ ሲዊድ ፈርቲላይዘር፣ ሓንቲ ከዓ ፊሽ ኣማይኖ ኣሲድ ፈርቲላይዘር በሃላ። እዚአን ከዓ ካብ ገማግም ባሕሪ ተጓሒፉ ኣብዚ ከባቢ ጉርጉሱም ዝጓሓፍ ዝነበረ ፀሃይ ባሕሪ ንሱ ይኹን እቲ ንመዓላ ወዲ ሰብ ዘይበቅዕ ዓሳ ተባሂሉ ዝጓሓፍ ዝነበረ ናይ ርእሲ በሎ ቆርበት፣ ዓጽሚ፣ ተወሳኺ እውን ንመዓላ ወዲ ሰብ ደይበቅዕ ተባሂሉ ካብተን ፕሮሰሲንግ ፕላንት ናይ ወይ ካብ መስርሒ ትካላት ናይ እንዳ ዓሳ ካብኡ ድወጽእ ዝነበረ ዓሳ ከም ብሓድሽ ብምምስራሕ ናብ ጥቕሚ ሰብ ንምውዓል ተባሂሉ ዝተሰርሐ ፍርያት እዩ ማለት እዩ። እዚ ፍርያት እዚ ብምሉኡ ካብ ኬሚካል ናጻ እዩ፣ ዝኾነ ኬሚካል የብሉን። ብተወሳኺ ድማ እቲ ፍርያት ብፍላይ ኣብዚ ፈሳሲ ዝርግዖ ኣብ ሓረስቶት ወሪዱ ብዙሕ ጠለብ ረኺቡ ምስ ህዝቢ ኣብ ምዝርጋሕ ደረጃ በጺሑ ኣሎ ማለት እዩ። ሕጂ እዚ ምስ ምትሕብባር ሚኒስትሪ ሕርሻ ዝተጀመረ ስራሕ ኮይኑ፣ ሕጂ ናብ ሳልሳይ ዓመት ገጹ ይኸይድ ኣሎ ምስ ሰብ ኣብ ሌላ ማለት እዩ። መሸጣ ድማ ወሪዱ ኣሎ ሕጂ ብዛ እዋን እዚኣ ማለት እዩ። ሕጂ እዚ ኣብ መጽናዕቲ ምስ ተገብረሉ ነቲ ናይ ፍርያት ናይ ዓሳ፣ ናይ ሕርሻ ብጽቡቕ መልክዕ እንዳጸለዎ ናብ ቡስት ኣብ ምግባር ነቲ ፍርያት ቡስት ኣብ ምግባር ይርከብ ማለት እዩ። እታ ሓንቲ ሲዊድ ፈርቲላይዘር፣ እታ ሓንቲ ድማ ፊሽ ፈርቲላይዘር ተባሂለን ናብ ሓረስቶት ኣብ ምዝርጋሕ ኣለዋ። እዚን እቲ ዓሳን እቲ ሲዊድን ምስ ተኣልከ መሊሱ እቲ ፈሳሲ ደቆዒ ወይ ከዓ እቲ ፈሳሲ ምስ ወሰድናዮ ብላዕሊ ዝተርፍ ግለት ኣሎ። እቲ ግለት ከዓ ከም ጓሓፍ ዝጓሓፍ እዩ ነይሩ። ንዑ መሊስና ንሕና ኮምፖስት ንገብሮ። ኮምፖስት ኮይኑ ድማ ናብ ብሓድሽ ፓውደር ሓርጭ ዝኸልዎ ሲዊድ ከዓ እዚ ኮምፖስት ድኹዕ ከዓ ነዳሉ ማለት እዩ። ኦቨርኦል ሽዑ እታ ትካል ዜሮ ዌስት ማናጅመንት ተኸቲላ ትኸይድ ኣላ ማለት እዩ። እዛ በረኪና ከዓ ከምኡ እቲ ሓደ ካብቲ ፍርያት ናይ ሃብቲ ባሕርና ጨው እዩ። ሕጂ ጨው ንብዙሕ መዓላ ይውዕል ነይሩ። ንሕና ከዓ ሓንቲ ካብኡ ነታ ጨው ናብ ጽሬት ዘይንጥቀመላ ኢልና ተበጊስና ማለት እዩ። ነዚ ድኹዕ ክንሰርሕ ከለና ስለ ዝበኩዕ ፈርመንት ክኸውን ከሎ ወይ ጨና የውፅእ ወይ ርስሓት ስለ ዝገብር ነቲ ገዛ ንምፅርራይ ኢልና ነዛ ስራሕ ጀሚርናያ ማለት እዩ። ሽዑ ምስ በዝሐ ንዓና ኣኺሉ ላዕሊ ተርፈና ምስ ጀመረ ምስ ህዝቢ ባፅዕ ንዕዳጋ ኣውሪድና ኣብ ህዝቢ ባፅዕ ነዚኣ ጀሪካን ብሕሳብ 60 ናቕፋ ንባፅዕ ኣብ ዕዳጋ ኣውሪዳ ኣላ ማለት እዩ። እዛ ሳሙና ከዓ ከምኡ። እዛ ሳሙና ከዓ እንታይ ኮይና ክንጅምር ከለና ብምሉእ እዚ ኣብዚ ዓዲ ዘሎ ሳሙና ይኹን ገለ ሰሚ ክመፅእ ከሎ ዝተፈላለየ ኬሚካል ቤዝድ እዩ ድመፅእ። ሕጂ እዚ ኬሚካል እዚ እንታይ ይኸውን? ንቆርበትና ሓደጋ የምፅእልና። ካልኣይ እቲ ኳሊቲ ናይቲ ሳሙና ኣይንፈልጦን ኢና፣ ብኢምፖርት ኮይኑ ስለ ዝመፅእ ዝነበረ። ካልእ ከዓ እዘን ፍራግራንስ ኤንድ ፐርፊውም ተባሂሉ ኣብ ሳሙና ዝሕወስ ነቲ ኣብ ጥዕናና ብዙሕ ሳዕቤን እንዳምፀ ክኸይድ ጀሚሩ ማለት እዩ። ሕጂ ከም በዓል እዚ ፍራግራንስ ወይ ከዓ ፐርፊውም ተባሂሉ ዝኣቱ ኣብ ዘርኢ ወዲ ተባዕታይ ናይ ምጉዳል ከምፅእ ጀሚሩ ማለት እዩ። እዚ ሕጂ እንታይ እዩ? ኣብ ፈርቲሊቲ ናይ ደቂ ተባዕትዮ ከጉድል፣ ንደቂ ኣንስትዮ ከዓ ደየድሊ ሳዕቤን ከምፅኣለን ምስ ጀመረ፣ ጎስጓስ ተገይሩሉ ክሳብ ኣብ ፓኖራማ ክመፅእ ጀሚሩ ማለት እዩ። ኣብዚ ጆንሰን ጆንሰን ዝበሃላ ናይ ቆልዑት ፓውደር፣ ኣብ ሎሽን፣ ኣብ ሻምፖ ዝመፅእ ዘሎ ኬሚካላት ነቲ ጥዕናናስ እንዳሃሰየ ክኸይድ ምስ ጀመረ፣ ዋይ ናቹራል ንጥቀም፣ ባዕልና ንባዕልና ንገብሮ ንጥቀም ተባሂልና ኢና በጊስናያ ማለት እዩ። ሕጂ ብፀሃይ ባሕሪ እንታይ ኣሎ? እንታ ዝመረፅናሉ ምኽንያት ፀሃይ ባሕሪ ብባህሪኡ ብዙሕ ትሕዝቶ እዩ ዘለዎ ኣብቲ ናቱ ኣካላት ማለት እዩ። ሕጂ ሓደ ካብኡ እቲ ኣብ ቆርበትና ዝርከብ ኮላጅን ዝበሃል ፕሮቲን ኣለና። ሕጂ ኮላጅን ኢላስቲሲቲ ወይ ከዓ ተመጣጥነት ናይ ቆርበትና ተራ ይፃወት ማለት እዩ። ድሕሪ ኮላጅን ናትና እንዳደኸመ ከይዱ እቲ ቆርበትና እንዳተጨባበጠ ኢላስቲሲቲ ናይቲ ይስኣን እሞ ገፅና እንዳዓጠረ፣ ቆርበትና እንዳዓጠረ ይኸይድ ማለት እዩ። ናትካ ኮላጅን ድሕሪ ብርቱዕ ፅቡቕ ኣሎ ግን ኩሉ ግዜ ብሩህ ቆርበት ይህልወካ ማለት እዩ። ኣብ ሲዊድ ዘሎ ትሕዝቶ ነቲ ኮላጅን ከበራብሮ ናይ ምብርባር ክእለት ኣለዎ ማለት እዩ። ሕጂ እንታይ እዩ? ባህርያዊ እርጋን ክንከላኸሎ ይንኽእል ኢና። ግን ነቲ ኮላጅን ከበራብረልካ ከሎ እቲ ቆርበትካ ኢላስቲክ ክኸውን ብሩህ ገጽካ ይህልወካ ማለት እዩ። ብተወሳኺ ሲዊድ ቤታ ካሮቲን ዝበሃል ሃይድሮካርቦንስ ኣለዎ። እዞም ቤታ ካሮቲን ዝበሃል ሃይድሮካርቦንስ ከዓ እንታይ ጥቕሚ ኣለዎም? እቲ ኣብ ገጽና ዝወፀና ፈፀጋ በቐጥ መሳሊ ወይ ብሜካፕ ዝተበላሸወ ቆርበት ንዑ ሪጁቪኔት ከም ዝሕደስ ናይ ምግባር ክእለት ኣለዎ ማለት እዩ። ተወሳኺ እቲ ሚነራልስ ከዓ ካብኡ ንረኽቦም በዓል ኣዮዲን፣ በዓል ካልሽየም፣ በዓል ማግኔሽየም ከዓ ስለ ዘለዉ ብኢደ ዙር ነቲ ነብስና ዘድልዮ ትሕዝቶ ይህቦ ማለት እዩ። እዚ ብግምት ብምእታው ድማ ነዛ ሳሙና ካብ ክነስርሓ ተበጊስና ድሕሪ ናይ 3 ዓመት መጽናዕቲ ከዓ ሕጂ ናብ ፍርያት ወሪዳ ኣላ ማለት እዩ። እዚኣ በረኪና፣ እዚኣ ከዓ ሳሙና ብሙለን ኣብ ሓደ ትካል ፈርያ ማለት እዩ። ትካል ዓብዱር ትበሃል ትካል ትፈሪ ማለት እዩ። ሕጂ ዓብዱር ከዓ ንምንታይ መሪፅናዮ ዝብል ከዓ ዓብዱር ሓደ ኣብ ከባቢ ንኡስ ዞባ ገልዓሎ ዝርከብ ቦታ ኮይኑ ቅድሚ 125,000 ዓመት ኣብኡ ዝነብሩ ሰፋሮ ናይ ጸጋታት ሃብቲ ባሕሪ ተጠቒሞም ኣብ ደይ ቱ ደይ ኣክቲቪቲ ናቶም ይጥቀምሉ ዝነበሩ ቦታ ኮይኑ ጸኒሑ። ሕጂ ኣብ 2003 ዝወጸት መጽናዕቲ፣ ዝተገብረት መጽናዕቲ ነታ ስታይ ረኺባቶ። ንሕና ድማ ድሕሪ ክንድዚ ዓመታት ነቲ ናይ ማሪን ትሕዝቶ ኣብ ቁም ስታይ ክንጥቀመሉ ስለ ዝጀመርና፣ ንዓ ሪዘምብል፣ ንዓ ንምውካል ኢልና እታ ሽም መሪጽናያ። እታ ትካል ከኣ ትካል ዓብዱር ተባሂላ ትጽዋዕ ማለት እዩ። መጀመርታ ሽመይ ዮሴፍ ፍቓዱ ይበሃል። ናይ ደቂ ግሩበይ ሽም ከኣ ዮቤል ዮሃንስ፣ ሄኖስ የማነ ማለት እዩ። እዚኣ ሒዝና መጺና ዘለና ፕሮጀክት ስማርት ሃውስ ኮይና፣ ኩሉ ሲስተም ናይ ገዛና ብሪሞት ከም ንቆጻጸሮ፣ ሓንቲ ግና ብሪሞት ዘይንቆጻጸራ ኣላትና። እሳ ንብረት ከኣ እዚኣ ኮይና፣ እንታይ ኮይና ዘይንቆጻጸራ እንተኢልና፣ ሬን ዲቴክተር ኮይና ሓበሬታ ትህበና፣ ሬን ዲቴክት ጌራ ትህበና ማለት እዩ። ሬን ዲቴክት ንብል እንከለና፣ ማይ ቅድሚ ጥዑይ ገይሩ ምናቡ ኪፍኪፍታ ጅምር። ኪፍኪፍታ ምስ ጀመረ፣ እዚኣ ድሕን ከም ንጣብ ኪፍኪፍታ ሓሲብናያ፣ ልክዕ ኣብዚ ምስ መጸት ድምጺ ትህበና ማለት እዩ። እዚ ድምጺ ትህበና እዚ ንምንታይ ትህበና ተኢልና፣ ኣብ ካንሸሎና ዝኾነ ዝባላሾ ወይ ገለ ንብረት ትህሉ ክእል ተቐዳዲምና ንኽነእትዎ ትሕብረና ኣላ ማለት እዩ። ዝተረፈ ብጻይ ሄኖስ የማነ ክገልጾ እዩ። መጀመርታ ሽመይ ሄኖስ የማነ ይበሃል። እዛ ሒዝና መጺና ዘለና ከኣ ስማርት ሃውስ እያ። እዛ ስማርት ሃውስ ሕጂ ኩሉ ሰንሰር ስማርት ሃውስ ዘበለና ኩሉ ብዘሎ ብሰንሰር ይሰርሕ፣ ብሪሞት ኮንትሮል ከኣ ይሰርሕ ማለት እዩ። ከምኡ ከምቲ ክንገልጾ ዝጸናሕና እውን ካብኡ ሓደ መብራህቲ ብሪሞት ይጠፍእ፣ ብሪሞት ከኣ ይውላዕ ማለት እዩ። ካልኣይ ነገር ከኣኒ ኣብ ዘሎ ከኣኒ ብሪሞት ይኽፈት ማዕጾ፣ ብሪሞት ይዕጾ ማዕጾ ማለት እዩ። ካልኣይ ነገር ከኣኒ ነዚ ሶላር ፓነልሲ ብኸመይሲ ናብ ዘላታ መኣዝን ጸሓይ ከኣ ክንልውጦ ንኽእል ማለት እዩ። ናብ ዘሎ መኣዝን ጸሓይ ከኣኒ ክንጠውዮ ንኽእል ማለት እዩ። ዝተረፈ ሆሴ ፍቓዱ። ከምዞም ደቂ ጉሩበይ ክብልዎ ዝጸንሑ እዚኣ ስማርት ሃውስ ትበሃል። እቲ ናታ ኤክሰስ ፋንክሽን ከኣኒ ከምዚ ሕጂ ንሪኦ እዩ ዝኸውን። ኣብዚ ከም ንሪኦ ዘለና ካሜራ ኣለዋ። እዚ ካሜራ ከኣኒ ቅድሚ እቲ ሰብ ምምጻኡስ ትደልዮ ዲኻ ኣይትደልዮን ክትፈልጥ እንተኾይንካ በዚ ኣብዚኣ ዘላ ካሜራ፣ በዚ ኣብዚ ዘላ ካሜራ ንሪኦ ማለት እዩ። ሽዑ እዛ ካሜራ፣ በዚ ካሜራ ምስ ረኣናዮ የድልየና ድዩ ኣየድልየናን በዚ ንእዝዛ ማለት እዩ። እቶ። በዚ ንእዝዛ ሽዑ እቲ ሰብ ይኣቱ ማለት እዩ። መጀመርታ ሽመይ ላሜክ ኣማኑኤል ይበሃል። ዝመሃረሉ ቤት ትምህርቲ ከኣኒ ፊንላንድ ሙሴኒ። እዚ ሕጂ ሒዝናልኩም መጺና ዘለና ከኣኒ ናይ 15። እዚኣ ሕጂ ሒዝናልኩም መጺና ዘለና ከኣኒ ናይ ጣውላ መውቀርን መፋሕፍሕን ንጥቀመሉ ማለት እዩ። እዚ መፋሕፍሒ ደሎ ኣብ ደሎ ኮንካ ክትጥቀመሉ ትኽእል ኢኻ ማለት እዩ። እዚ ከምዚ ጌርካ ክትጥቀመሉ ትኽእል ኢኻ ማለት እዩ። ሄኖስ ሕዘለይ እዚኣ። እዚኣ ከምዚ ጌርካ ክትጥቀመሉ ትኽእል ኢኻ ማለት እዩ። ከምዚ ጌርካ ትፍሓሉ ማለት እዩ። እዚኣ ከኣ እዛ መውቀሪ ከኣ ኣብ ጣውላ ቅርጺ ተውጻላ። እዚኣ ግባ እሞ ኣብ ጣውላ ከምዚ ጌርካ ቅርጺ ተውጸሉ ማለት እዩ። ግባ ምሰልኪ። ሕዘላ ጭት። ከምዚኣ ጌርና ንቅርጺ እንዳውጻና ንገብረላ ማለት እዩ። ንዝኾነ ነገርሲ ከምዚ ጌርና ቅርጺ እንዳውጻና ንጥቀመሉ ማለት እዩ። ብመጀመርታ ሽመይ ሄኖስ የማነ እበሃል። ካብ ዝመጻኹሉ ትምህርቲ ቤት ትምህርቲ ዓወት እየ። ኣባል ሃማማተኤ ሌቨል 2 እየ። ኣባል ሃማማተኤ ሌቨል 2 ካብ 7 ወርሒ ዝተሰልጠነ፣ ካብ ዓመት ሙሉእ ዝተሰልጠነ እዚ ፕሮጀክት ሒዝናልኩም መጺና ኣለና። እዚኣ ከኣ መውቀሪ መጥሓኒ። ክንደይ ዕድሜኻ? 13። ክንደይ ክፍሊ ትመሃር? ሻድሻይ። ትምህርቲ ንፉዕ ዲኻ? ዋ። ሕጂ እንታይ ክልቴኹም ብሓደ ዲኹም? ዋ። ኣሕዋት ዲኹም ዋላ ኣዕሩኽ? የዕሩኽ ኢና። ኣዕሩኽ? ዋ። ገዛውቲ? ዋ። ከመይ ኢላ ተቐራሪብኩም? ምሳኻ ንእሽተይ ክሳዕ ዓብዪ? ኣብዚ ንመሃር። ኣብዚ። ኣብቲ ራእሲ? ዋ፣ ኣብ ሃሙ። ትፋተዉ ዲኹም? ዋ። እንታይ ክትገብር እያ? እንታይ ክትሰርሕ? እዚኣ ሕጂ ኣብዚ ዝተፈላለየ ኣለዋ። ሕጂ እዚ ንኣብነት መፅረቢ እዩ። እዚ መፅረቢ ከዓኒ ኣብ ገዛኻ ኮንካስ ብኸመይሲ ብቐሊል ኣገባብሲ ትሰርሕ ኢልና ኢና ጌርናዮ። ካልኣይ ነገር ከዓንስ ኣብ ገዛኻስ ናይ ቁልጡፍሲ ከመይ ጌርካ ትገብር? ካብ ኬድካ ብዙሕ ወፃኢታት ጌርካስ ካብ ብውሑድ ወፃኢታትሲ ኣብ ገዛና ክንገብራ ንኽእል ኢና ማለት እዩ። ሕጂ ንህፃናት እንታይ ክትብሎም? ንመዛትኻ፣ ኣብ ገዛውትኻ ዘለዉ እንታይ ትብሎም? እሶም ደኣ ከማይ የማስሎም። ማስተር ሰናዕቲ ክኾኑ ኣለዎም? ዎ። ክንደይ ወዲእልኩም እዚኣ ክትሰርሕዋ? ውሕድ ኢና፣ ኩሉስ ካብ ገዛና ኢና። ወላ ሓንቲ ገንዘብ ኣይከፈልኩም? ኦ። ኣብ ገዛኹም? ኣብ ገዛና ንብረት ስለንእክብ። መጀመርታ እንቋዕ ደሓን መጻኹም። ስመይ ኢሳይ ሃብተጽዮን ይበሃል። ካብ ዞባ ሰሜናዊ ቀይሕ ባሕሪ ንኡስ ዞባ ባጽዕ፣ ክፍሊ 11 ክፍሊ እምበሃር፣ ቤት ትምህርቲ እምባገደም፣ ዕድመይ 17 እዩ። ንሎማዓንቲ እምበኣር በዚ ቅነ መንእሰያት ዝተወደበልና፣ መዓልቲ ቅነ መንእሰያት፣ ምህዞ መንእሰያት ዝበረኸ ልምዓት ዝብል መዓልቲ ኣነ እዛ ስራሕ ሒዘያ መጺአ ዘለኹ። ኣድቫንስድ ብላይንድ ስቲክ ማለት ምዕብልቲ በትሪ ናይ ዓይነ ስውራን ማለት እዩ። ኩሉ ግዜ ሓደ ስራሕ ክንሰርሕ ከለና እንታይ ዝደፋፍኣና ወይ ዝቕስበና ነገር ኣሎ። ኣነ ድማ ከም መሃዛይን ሰናዓይን እዛ ስራሕ እዚኣ ክሰርሕ ደፋፊኡኒ ዘሎ ኣብ ሃገርና ዘለዉ ዓይነ ስውራን፣ ብዝተፈላለየ ማለት ብተፈጥራዊ ይኹን ከምኡ እውን ኣብ ኲናት ዝሰንከሉ ኣለዉና። ኩሉ ግዜ ተስተውዒልና እታ ንሶም ዝጥቀሙላ በትሪ ድማ ካብ ሓፂን መሰል በትሪ እያ። ግን ኣነ ብኣረኣእያይ ክሪኣ ከለኹ እዛ በትሪ እዚኣ ካብ ኦብስታክልስ ማለት ነፃ ትገብሮም ስለ ዘየላ ወይ እውን ንሳ ብዘይ ድሃሰሰቶ ነገራት ስለ ኣብ ፀገማት ዝወድቁ ዘለዉ ነዛ ስራሕ እዚኣ ክንሰርሓ ተገዲድና ማለት እዩ። ናብዛ ስራሕ እንተ ደኣ መፂና ከም ንሪኦ ዘለና ብዙሕ ኮምፖነንትስ እዩ ዘለዋ። እዚ ኩሉ ኮምፖነንትስ ግን ተወሃሂዱ ሓንቲ ዕላማ ወይ ሓንቲ ስራሕ እዩ ዘለዋ። እቲ ስርሑ ድማ እንታይ ነቲ ዓይነ ስውር ዴይሊ ኣክቲቪቲ ናቱ ኮምፎርታብል ንክኸውን ማለት እዩ። ኣብዛ ስራሕ ተመፅእ እዚኣ ሓንቲ ኣልትራሶኒክ ኣላትና። በዚኣ እውን ልክዕ ከምኣ ካልኣይቲ ኣልትራሶኒክ ኣላ። ኩሉ ግዜ ኣብ ናይ ሮቦት ጉዳይ እንተ ደኣ ከድካ እንታይ ምእዛዝን ምምእዛዝን ስለ ዝኾነ ንሕና ነዚ ቦርድ ንእዝዞ እሞ እዚ ቦርድ ከዓ ነዚ ሰንሰርስ ኣዚዙ እቲ ስራሕ ኣካየድ ማለት እዩ። ናብዚ ስራሕ ኣፐር ፓርትን ሎወር ፓርትን ነናቱ ስራሕ ኣለዎ ማለት እዩ። በዛ ኣፐር ፓርት ተጀሚርና እቲ ዓይነ ስውር ኣብ ዝብገሰሉ ፓወር ሂብዋ ብገስ እሞ ዘን እንታይ ትገብር ማለት እዩ። እዛ በዚኣ ደላ ሰንሰር ንሪኣ ዘለና ኣብ ሰንሲ እንታይ ሰንስ እንዳገበረት ትኸይድ ማለት እዩ። ሰንስ እናገበረት ትከይድ ከላ ግን ዊዚን 2 ሜተር ማለት እዩ ኣብ ውሽጢ 2 ሜትሮ ክትበፅሕ ከላ እንተ ደኣ ዝኾነ ነገር እንተ ደኣ ንኣብነት ላይት እያ የምትሰድድ፣ ላይት ምስ ሰደደት ኣብ ውሽጢ 2 ሜትሮ እንተ ደኣ ዝኾነ ዝዓግት ነገር ወይ ኦብስታክል ይኸውን ኢላ ዝሓሰበቶ ነገር እንተ ደኣ መፂኡ እንታይ ትብሎ ዋን ዲቴክትድ እናበለት ትሕብሮ። ፕራክቲካል ዝምልከት ድማ ከምዚ ንሰምዓ ዘለና ዋን ዲቴክትድ፣ ዋን ዲቴክትድ እናበለት እንታይ ትገብር ማለት እዩ። በዚ ስፒከር ዋን ዲቴክትድ ትብሎ ኣላ ማለት። ስለዚ ኣብ ውሽጢ 2 ሜትሮ ገለ ነገር ኣሎ እሞ ተጠንቀቕ ትብሎ ኣላ ማለት እዩ። ኣንጻር ናታ ኸዓ እንተ ደኣ እቲ መንገዲ ነጻ ኣልዩ ኸ፣ እቲ መንገዲ ነጻ ተልዩ በዚኣ ሰንስ ገይራ ነጻ ተደኣ ኣልዩ ወላ ሓንቲ ዝዓግት ነገር ተዘየለ ኸዓ ከም ንሰምዖ ዘለና ጎ ስትሬት፣ ጎ ስትሬት እናበለት እንታይ ትገብሮ ማለት እዩ። እቲ ናቱ መንገዲ ነጻ ከም ዘሎ ፈሊጡ ክንቀሳቐስ ይኽእል ማለት እዩ። ኦኬ፣ እዚ ናይዛ ላዕለወይቲ ስራሕ እዩ። እዚኣ ሰንሰር እዚኣ ክትርኢ ዘይትክእል ነገራት ግን ኣሎ። ንኣብነት ዕሙቕ ዝበለ ጉድጓድ መሳሊ። እዚ እሳ ክትርኢ ስለ ዘይትክእል፣ እዚ ናይ መን ስራሕ እዩ እንተ ደኣ ኢልና፣ ናይዛ ካልኣይቲ ሰንሰር በዚኣ ንሪኣ ዘለና ማለት እዩ። እዛ ካልኣይቲ ሰንሰር እዚኣ ድማ ናታ ቦርድ ኣላታ ልክዕ። እዛ ቦርድ እዚኣ እንታይ ኢልና ኣዚዝናያ ኣለና? 3 ሰንቲሜተርን ልዕሊኡን ዕምቀት ዘለዎ ነገር ተደኣ ርኢኺ ወይ ደፕዝ ዘለዎ ተደኣ ርኢኺ ኣላርም ሳውንድ ጢጢጥ እናበልካ ሃብዮ ማለት እዩ። ስለዚ እዚ ዓይነ ስውር እንተ ደኣ ኣላርም ሳውንድ ሂባቶ፣ ክዕንቅፎ ዝኽእል ወይ እውን ዕሙቕ ዝበለ ነገር ከም ዘሎ ክግንዘብ እዩ ማለት እዩ። ሕራይ፣ ናብቲ ፕራክቲካል ናይዚኣ ተኸይድና ሕጂ እንታይ ኖርማል እቲ መሬት ሕጂ ለቨል ጌራቶ ፈሊጣቶ ኣላ። ኣብኡ ከለና እንተ ደኣ ዕሙቕ ዝበለ ነገር ንኣብነት ሓፍ ተደኣ ኢላ ግን እንታይ ከምዚ ንሰምዖ ዘለና ጢጢጥ እናበለት እንታይ ትገብር ማለት እዩ፣ ንዕኡ ጋይድ ትገብሮ ወይ እውን ትሕብሮ ማለት። ስለዚ እንተ ደኣ ጢጢጥ ኢላ ንሱ እውን ዝኾነ ጉድጓድ ወይ ዕሙቕ ዝበለ ነገር ኣሎ ብምባል ካብቲ ዝኸዶ ዘሎ ክጥንቀቕ ወይ እውን ኣካይዱ ክቁጠብ እዩ ማለት እዩ። ከምዚ ንሪኣ ዘለና እዛ ስራሕ ሕጂ ኩሉ እቲ ኮምፖነንትስ ተሓዋዊሱ እንታይ ነቲ ናይቲ ዓይነ ስውር ኮምፎርታብል ዝኾነ ዴይሊ ኣክቲቪቲ ማለት እቲ ምንቅስቃሳት ናቱ ንክገብር እዩ እቲ ዕላማ። ሕጂ ኣብ መጻኢ ከነማዕብለላ ሓሲብና ዘለና ኣብ ፊውቸር ማለት እዩ። እዚ ድምፂ ክንሰምዖ ዝጸናሕና ብዙሕ ደይ ክስማዕ ስለ ዝኽእል ማለት ኣብ ጽርግያ ኣብ ዝወፀሉ ናይ መካይን ረበሻን ካልእ ደይ ክስማዕ ስለ ዝኽእል እንታይ ሓሲብና ኣለና ኣብዚ ከም ቫይብሬተር ማለት እቲ ዋን ዲቴክትድ ትብሎ ነበረት ብምንታይ ይቕየር? ብቫይብሬሽን ወይ ከዓ ሼክ እናገበረ ንዑ ትሕብሮ ማለት እዩ። ኣብዚ ናይ መግለጺ ጉዳይ ሕጂ እንታይ ኣብ ክልተ ኢና ንመቕሎ እቲ ናይ ሮቦት ፕሮግራም። ሓደ እቲ ኣፕሎድ ንብሎ ኣሎ። ኣፕሎድ ሙሉእ ሙሉእ ከም ናይዚኣ ንጽዕኖ ከለና፣ ስቴጅ ሞድ ድማ እቲ ማኑዋሊ ብኢድና እንቆጻጸሮ። እዚኣ ትመስል እታ ስራሕ ዝኾነ። ስመይ ሳምሶም ነጸራ ይበሃል። ካብ ንኡስ ዞባ ዓዲ ዃላ ዓዲ መርዒት መጽየ ኣብ ህንጻ ሓለቓ ጠቕላላ ስታፍ ይሰርሕ ኣለኹ። ካብ ዞባ ደቡብ መጽየ ሲ ስርሐይ ግን ኣብ ህንጻ ሓለቓ ጠቕላላ ስታፍ ኣብ በለዛ ይሰርሕ ኣለኹ። እዛ ሰሪሓ ዘለኹ ሜልኮ ትበሃል፣ መካኒካል ኤንድ ኤሌክትሪካል ኮድ ማለት እዩ። እዛ ምህዞ እዚኣ ንምንታይ ሰሪሕናያ? ወይ ገዛና ወይ ትካልና ብውሑስ መገዲ ክንዓጽዎ ምስ እንደሊ በዛ ሜልኮድ ዓጺናስ ውሕስነት ከነረጋግጽ ንኽእል ኢና። እዚኣ እቲ ስርሓ ብተግባር ከርእየኩም እየ። እዛ ስራሕ እዚኣ ቅድሚ 4 ዓመት ጀሚራ ብሲስተማቲክ ዲያግራም ንቐደም ኣብዚ ወደእያ ንድፊ ማለት እዩ። ወደእያ ፕራክቲካል ሰሪሐ ኣለኹ። እያ ምህዞ። ምህዞ ዝብል ዘለኹ እታ ሜልኮድ፣ እዚ ምህዞ እዚ፣ እዚ ሶላር፣ እዚ መብራህቲ፣ እዚኣ ንባዕላ ኣብ ውሽጢ ዘሎ እቲ ንብረትካ፣ እሳ እታ ሜልኮድ። እዛ ገዛ ሳምፕል እየ ሰሪሐ ዘለኹ፣ ናይቲ ምህዞስ መፈተኒ። ብተግባር ኣብ ገዛ በለዛ ፈቲነያ እንድየ ትሰርሕ እንድያ። ኣብዚ ግን ነታ ምህዞ መፈተኒ ኢለ እዛ ገዛ ሰሪሐ ኣለኹ። እዚ ምህዞ ኩሉ ይጋጣጠም እዩ። ኣውፅኤ ኣብዚኣ የደዕሽጎ። ኣብዚኣ ተዓሺጋ ትሽየጥ። እንታይ ተሪፍዋ እቲያ ምህዞ? ብሓፂን ቀይርካ እዚ ኣብዚ ዓሽግካ ምሻጥ። ነናታ ቦታ ኣለዋ፣ ኣብዚ ዓሽግካ ትሸጣ። እዛ ገዛ ሳምፕል መፈተኒ እያ ማለት እዩ። ሕጂ እዛ ምህዞ ሸሞንተ ኣልፋቤትን ትሽዓተ ናምበርን ዳሓዘት እያ። ካብተን ትሽዓተ ናምበር ሓንቲ ናምበር ማለት ቁፅሪ 3 መዕፀዊት እያ ናይታ ገዛ። ናይዚ ገዛ ማዕፆ መዕፀዊት፣ ካልኣይ ከዓ ናይዛ ነዃል እዚኣ መዕፀዊት። ናይታ ገዛ መዕፀዊት ናይዛ ማዕፆ ንኸይክፈት ትዓፅወላ። ናይዛ ነዃል ከዓ ነቲ ኣልፋቤት ብኣልፋቤት እናትዕፆ ነቲ ኣልፋቤት ብምንታይ ኣልፋቤት ከም ተዓፀወ ሰራቂ ንኸይፈልጦስ መኸልከሊ እያ። ሕጂ ክዓፅዋ እየ ብናምበር 3። በዚኣ ገይረ ክዓፅዋ እየ። ኣብዚ ኣልፋቤት እያ ኣላ። ኣብዛ ነዃል ንእሽተይ D፣ ብD ክዓፅዋ እየ ማለት እዩ። ሕጂ እዛ ገዛ ንቐደም ትሽጉጠ ምሽ ሸቂጥካ በዚኣ ምስ ጠወቕክዋ እዚኣ ክትዕፀ እያ። እታ ውሽጢ ገዛ ኣብ ውሽጢ ክትዕፀ እያ። ውሽጢ ገዛ ከም ተዓፀወ ብምንታይ ንፈልጥ? ድምፂ ኣለዎ፣ ካዕ ዝብል ድምፂ ኣለዎ። መብራህቲ LED ከዓ ኣላ ኣብዚ ትነግረና፣ ትበርህ ማለት እዩ። ተዓፅያ፣ እዚኣ ተዓፅያ፣ ውሽጢ ገዛ ተዓፅዩ። ሕጂ ብD ዓፅያ ኣለኹ ማለት እዩ። D ዝብል ዘለኹ እዚኣ እታ D፣ D። ሕጂ 87 21 እዩ ናይ D መኽፈቲ። 87 21 ናምበር ኣለዎ እዚ መጠወቂ። ንሰን እየን መኽፈቲ ናይታ ብD ስለ ድዓፀኽዋ። እቲ ካልእ ተረፍ ናምበር ናይ ምንታይ እዩ ተልካኒ? ናይ ሰራቂ ወይ ካልእ ሰብ መፅዩ ተጠዊቑ፣ ካብቲ ናይ ጌጋ ቁፅሪ ተጠዊቑስ እዛ ገዛ መብራህትን ኣላርም ድምፅን ትገብር፣ ትነግር ማለት እዩ። ብርቱዕ ድምፂ፣ ብርቱዕ መብራህትን ኣለዋ። ሕጂ ብD ዓፅያ ኣለኹ ምሽ ክኸፍታ እየ። ናይ D ሕጂ 87፣ 87 21 ተኸፊታ። ዋላ ውሽጢ ገዛ ተኸፊቱ። ፓወር ስለ ዘለዎ ተጥፍኦ ኢኻ። 87 21 ጌርካ ተጥፍኦ። ሕጂ ብD ዓፅያ ነይረስ ዋና ገዛ ስለ ደደኾንኩ መፅየ ከፊትያ ማለት እዩ። ኮድ ክትቅይር ተደሊኻ ኸ እንታይ ትገብር? በዚ ዘሎ መጋዝ 360 እዩ ዘውር እዚ። ሕጂ ኮድ ክቕይር እየ፣ ናብ C ክገብራ እየ። C ደ ቀይረያ። እቲ ናይ መኽፈቲ ነበረ ናምበር ሕጂ ናይ ሰራቂ ክኸውን እዩ። ናይ ሰራቂ ነበረ ናይ መኽፈቲ ክኸውን እዩ። ናይ ሰራቂ ክውልዕ እየ። ሕጂ ንክርዳእኩም እዚ እታ ተሸጋጢ ከፊተ እታ ተሸጋጢ ክውልዕ እየ። እታ ተሸጋጢ ክትርእይዋ ምንታን። ሕጂ ብቁፅሪ 3 እየ ዳዕፅዋ ቀፃሊ። እታ መዕፀዊት ኣይትጋገን እያ። ሕጂ ተዓፅያ ትንክፍ ዘበልኳ ከማ። ተዓፅያ እዚኣ፣ እቲኣ ተዓፅያ። እያ። ብC ዓፅያ ኣለኹ። ናይ C ሕጂ ናምበር ክንደይ እያ? ኣብዚኻ ትርኢ እዚኣ C። 98 42 እያ ናይ C። 98 42። ቁፅሪ 1 ሕጂ ናይ ሰራቂ እያ። ቁፅሪ 1 ምስ ጠወቅኳ እዚ ገዛ ኣላርምን መብራህትን ክገብር እዩ። ሓንቲ ምስ ተጋገኹ ማለት እዩ። እዚ ገዛ ይነግር ኣሎ። መዓስ እዩ ዝጠፍእ እዚ ሕጂ እዚ ናምበር ወይ እዚ መብራህትን እዚ ድምፅን መዓስ ይጠፍእ? ዋና ገዛ ምስ መፀ ጥራይ እዩ። ናይታ ገዛ ኮድ ዝፈልጣ እዩ ጥራይ ዘጥፍኣ። ናይታ ገዛ ኮድ ዝፈልጣ ከመን እዩ? ዋና ገዛ ጥራይ እዩ። ገዙ ከም ተፈተነ ወይ ሰራቂ ከም ዝፈተኖስ ዋና ገዛ ክፈልጥ ኣለዎ። እዚ ድምፅን እዚ መብራህትን ከም ዝተተወሊዑ ናይ ሰራቂ ኢሉ ስለ ዝተመሃዘ ወይ ስለ ዝተሰርሐ ፖሊስ ግድን ክመፁ ይግባእ ማለት እዩ። ሰራቂ ስለ ድፍትና ደሎ። ዋና ገዛ ተተጋግዩ ካብዚ ናይ ሰራቂ ድምፂ ኸ 50 ናቕፋ ይቕፃዕ። ምክንያቱ ኣብቲ ናይ ሰራቂ ጠዊቑ ደሎ። ከምቲ ሰራቂ ገበን ገይሩ ኣይተሓዝኒ ኣይእሰርኒ። መቕፃዕቲ ግን 50 ናቕፋ ይቕፃዕ። ንኸይጋገስ ጥንቀቕ ኣለዎ ማለት እዩ። ሕጂ ብC ስለ ዳዕፀኽዋ፣ ብC ስለ ዳዕፀኽዋ፣ እተ ናምበር ናይ C 98 42 ምስ ጠወቅዎ ክጠፍእ እያ፣ እዚ ክጠፍእ እዩ፣ ወላ እዚ ድምፂ ክጠፍእ እዩ። 98 42 ተጥፋ እዚኣ ኸዓ። ሕጂ ብC ስለ ዳዕፀኽዋ ማለት እዩ። ክሳብ H ክትዓፅው ትኽእል ኢኻ። ሸሞንተ ካብ A ክሳብ H ኣልፋቤት ኣለካ ምርጫ። ብA ክትዓፅዋ ትኽእል፣ ብB፣ ብC፣ ብD ክሳብ H። ሕጂ ኣብኡ ኢኻ ትፃወት ዘለኻ ማለት እዩ። እዛ ምህዞ እዚኣ ብባትሪ እያ ትሰርሕ። ባትሪ ምስ መልአ ወርሒ የገልግለና። ክሳብ ወርሒ ይፀንሕ። ማለት ወርሒ ልቺ ተዘየልዩ፣ ወርሒ ፀሓይ ተዘየላ ማለት እዩ። ብሶላር ስለ ትመልእ፣ ብልቺ ስለ ትመልእ ማለት እዩ። ክሳብ ወርሒ ትፀንሕ። ኣብ ሰሙን፣ ኣብ ክልተ ሰሙን ክትመልኦ ትኽእል ኢኻ። እዚ ባትሪ ሕጂ ንኣብነት ብኤሌክትሪክን ብመካኒክን ትዕፆ ስለ ደላ፣ ናይ 2 ዓመት፣ ናይ 10 ዓመት ክትገሽ ተደሊኻ እንታይ ትገብር? ባትሪኻ መተካኸሊ እንታይ ትገብር? ናይ ክንዱ ዓመት ክትገሽ ተደሊኻ ዳይሬክት እዚኣ ኣላ፣ እዛ ናይ ኮኔክተር እዚኣ ካብ ሶላር ናብታ ምህዞኻ ኮኔክት ትገብራ እዚኣ። ብዘይ ባትሪ ይሰርሕ ኣሎ ሶላርካ ገዛኻ ማለት እዩ። እዚ ኮድ ወላ 20 ዓመት ንምንታይ ደይ ትገይሽ? መፂኻ ድሕሪ 20 ዓመት እንታይ ኢኻ ትገብር? ኣብ ግዜ ቀትሪ ጥራኻ ትኣቱ። ዳይሬክት ጌርካ ስለ ደለኻ ግዜ ቀትሪ መፂኻ ገዛኻ ትኸፍቶ። ግዜ ለይትስ ኣይክፈትኒ ማለት እዩ። ካልኣይ፣ እዚ ናይ መንበሪ ገዛ ኢና ንዛረብ ዘለና። ኣብ ትካላት ተኾይንኸ? ትካላት ሕጂ ኣሎ። ኣብ ግዜ ፀሓይ ትኸፍቶ፣ ኣብ ግዜ ፀሓይ ትዓፅዎ። ማለት ንጎ ትኸፍቶ፣ ምሸት ትዓፅዎ ገዛኻ፣ እቲ ትካልካ። ለይትስ ኣየድልየካን እዩ ምኽፋት ምዕፃው። ከምኡ እንተኾይኑ ዋላ ባትሪ ኣየድልየካን እዩ። ዳይሬክት ካብዛ ሶላር ናብቲ ምህዞኻ በዚኣ ኮኔክት ትገብሮ እሞ ንጎ መፂኻ ትኸፍቶ ትካልካ። ፀሓይ ስለ ደላ። ሽዑ ፀሓይ ክትዓርፍ ከላ ዓፂኻዮ ትኸይድ። ለይቲ ሰራቂ ወላ ኣብዚ ቁፅሪ ይርከቦ ኣይርከቦ ኣየገድሰካን እዩ። ወላ ይጠውቆ እዚ ኩሉ ስዊች። ፓወር ስለ ደየለ ኣይከፍቶን እዩ ግዜ ለይቲ። ግዜ ቀትሪ እንተኾይኑ ከዓ እቲ ናምበር ስለ ደይፈልጦ፣ እቲ ኣልፋቤት፣ ብምንታይ ኣልፋቤት ከም ዝዓፅኻያ ስለ ደይፈልጦ ግድን እዩ ክጋገ። ሕጂ እንታይ ኣላ ሰብ ድሓታ፣ ብምንታይ ዓፅያ ሕጂ? ተዓፅያ ዳ ደላ? ኣይተዓፀወትን። ሲዳ ደላ? ኣብዚኣ ከተፅንዕ ደለካ። ብምንታይ ኣልፋቤት ከም ዓፅኻያ ከተፅንዕ ኣለካ። ሲ ኮላ ክዓፅዋ እየ። ክዓፅዋ እየ። እዚኣ መብራህቲ ትበርህ ማለት እዩ። ተዓፅያ ኣላ። ሕጂ ብሲ ዓፅያ ኣለኹ። ሕጂ፣ እዚ ኮድ ምሽ ብሲ ዓፅያ እዚኣን ዝተሸጋጥን ብሓንሳብ ይዕፀው፣ ብሓንሳብ ክፈት ኣሎ። ኣይደለኹን። ቀፃሊ ብሲ ክዓፅዋ ደልየ። እንታይ ትገብር? ነዚኣ ንኸይትምለስ፣ ፓወር ምስ ሃብካያ ናይ መኽፈቲ ንኸይትምለስ፣ ነዚኣ ትዓፁ፣ እዛ ስዊች እዚኣ እያ። እዚኣ ምስ ጠወቅዋ፣ ኣብዚ ላ መብራህቲ LED ትበርሃልና። ካልኣይ ከዓ ጣዕ ዝብል ድምፂ ኣለዋ በዚ። እዛ ኮድ፣ እዛ ተሸጋጥ እዚኣ ንኸይትምለስ ማለት እዩ። ረእይዋ። እዚኣ ምስ ሃረምኳ፣ እዛ LED ትበርህ እያ። ጣዕ ኢላ ተዓፅያ። ሕጂ ብሲ እንዲ ዓፅያ ደለኹ። 98 42 ተጠዊቐ፣ እዚኣ ኣይትኽፈትን እያ። እንታይ እያ ትኽፈት? ገዛ፣ እዚ ገዛኻ ጥራይ። 98 42። እዚኣ ኣይተኸፈተትን። እዛ ገዛ ተኸፊታ። እዚኣ ተኸፊታ። እዚኣ ኣይተኸፈተትን። ሕጂ ቀፃሊ በቃ ብሲ ክዓፅዋ ደልየ። ካብ ገዛኻ ክትወፅእ ከለኻ፣ እዛ ገዛኻ ዕፅው ተብሎ፣ እዚኣ ሓንቲ ስዊች ተድልየካ ምዕፃው። ወዲያ ገዛ ተዓፅያ። መሽካ መፂኻ፣ 98 42 ጠዊቕካ ትኸፍቶ። ገዛኻ ተኸፊቱ። እታ ፓወርካ ተጥፍኣ ማለት እዩ። ሕጂ እንደገና ዓፅዋ ዋላ። ሕጂ እቲ ናይ ሰራቂ እንታይ ኮይኑ ኣሎ? ኣብሲ 98 42 ኮይኑ ኣሎ። ሓደ ሕጂ ናይ ሰራቂ እያ። ሕጂ እንታይ ረሲዐልኩም ኣለኹ? 98 42 በጋጣሚ ተጠዊቕወን ከቲ ሰራቂ ኣይኽፈትን ዶ? ከም ዘለዋ ተገዲፍካያ በጋጣሚ ተረኺብዋ፣ ጸቢብ ነቲ ዕድል ንኣርባዕተ ክረኽቦ ተረኺብዋ እውን ትኽፈት እያ። ንኸይክፈት እንታይ ትገብር? ካብተን ኣርባዕተ ስዊች ሓንቲ ኦን ጌርካ ትገድፍ። በጋጣሚ ንኣርባዕተ ተጠዊቕወን ነታ ሓንቲ እንታይ ትገብራ ደሎ? ኦፍ እዩ ትገብራ ደሎ። ስለዚ እሳ ኣይኮነትን ማለት እዩ። ናበይ ክኸይድ? ካብቲ ካልእ ቁፅሪ ክጥወቕ። ካልእ ቁፅሪ ምስ ጠወቐ ግድን ሓንቲ ምስ ተጋገኻ እያ ትነግር እታ ገዛ። ዋና ገዛ ከይመፀኻ ኣይጠፍእን ኢለኩም እየ። ሕጂ ዋና ገዛ መፅዩ 98 42 ገይሩ የጥፍኣ። እስቲል ናው ብሲ ኢኻ ትዓፅዋ ዘለኻ። ተወዲያ። እዚኣ ሕጂ ብመጀመርታ እንኳዕ ደሓን መጻኹም። ሽመይ ራኒ ኣሕመድ ይበሃል። ካብ ኮሌጅ ሕርሻ ሓመልማሎ ራብዓይ ዓመት ማለት እዩ። እዚ ሎማዓንቲ ኣዳልየ ዘለኹ ብሽኮቲ ብምንታይ ጌርና ሰሪሕናዮ? ብስገምን ብዱማን ጌርና ሰሪሕናዮ ኣለና ማለት እዩ። ሕጂ ኣብ ገዛና ብሽኮቲ ብምንታይ ንሰርሖ? ብፊኖ። እዚ ፊኖ ሕጂ እንታይ ሕማቕ ነገር ኣለዎ? ኣብ ፊኖ ብዙሕ ፕላስቲክ ኣለዎ። እዚ ፕላስቲክ ምስ በልዕናዮ ኣብ ውሽጢ መዓናጡና ይጠቓለል። ምስ ተጠቓለለ እንታይ የምፀና? ካንሰር ናይ መዓናጡ የምፀና ማለት እዩ። እዚኣ ሓንሳብ ካሊእ። ሕጂ እዚ ፊኖ እዩ ነይሩ። እቲ ፊኖ ብማይ ጌርና ምስ ሓፀብናዮ እንታይ ኣውፂናሉ ማለት እዩ? ፕላስቲክ ኣውፂናሉ። ሕጂ ንሕና ፊኖ ንበልዕ ኣለና ንብል እምበር እንታይ ኢና ንበልዕ ዘለና ማለት እዩ? ፕላስቲክ ንበልዕ ኣለና ማለት እዩ። ሕጂ እዚ ፊኖ ፕላስቲክ ምስ በልዕናዮ ኣብ ውሽጢ መዓናጡና እንታይ ይገብር? ይጠቓለል ማለት እዩ። ምስ ተጠቓለለ እንታይ የምፀና? ካንሰር ናይ መዓናጡ የምፀና። ከምኡ እውን ኣብ ሻምብቆ ደም ምስ ኣተወ ከዓ እንታይ የምፀና? ጋስትራይት ከምፀና ክእል እዩ። ከምኡ እውን ስትሮክ ክገበርና ክእል እዩ። ሕማም ሽኮርያ ከምፀና ክእል እዩ። ኮለስትሮል ከዓ ከምፀና ክእል እዩ ማለት እዩ። ነዚ ንምክልኻል ተባሂሉ እዚ ብሽኮቲ ብምንታይ ሰሪሕናዮ? ብስገምን ብዱማን ጌርና ሰሪሕናዮ ኣለና ማለት እዩ። ጥቕሚ ናይ ስገም እንታይ ድሕሪ ኢነ? ኣብ ስገም ብዙሕ ፋይበር ኣለዎ፣ ፅሕጊ ማለት እዩ። እዚ ፅሕጊ ዝኾነ ርስሓት ኣብ ውሽጢ ነብስና ዘሎ ፀሪጉ ከም ዝወፅእ ገበና። ቀዳማይ ንስርዓተ ምሕቃቕ ምግቢ ይሕግዘና። ከም ተወሳኺ ከማን ካብ ሕማም ሽኮርያ፣ ኮለስትሮል ከዓ ይከላኸለና ማለት እዩ። ጥቕሚ ናይ ዱማ ኸ እንታይ ድሕሪ ኢነ? ኣብ ዱማ ብዙሕ ማይክሮኒውትሪየንትስ ኣለዎ፣ ማዕድናት ማለት እዩ። እዚኦም ከም በዓል ፖታሽየም፣ ካልሽየም፣ ፎስፈረስ፣ ፋይቶስቴሮስ ዝበሃሉ ኣለዉ። እዚ ሕጂ ንምንታይ ይጠቕመና? ንቆልዑት ንዕቤት ኣካላቶምን ኣስናኖምን ይሕግዞም። ከም ተወሳኺ እውን ንዓበይቲ ሰባት ከዓ ንምድልዳል ኣዕፅምቶም ይሕግዞም። ኣይረን ስለ ዘለዎ ከዓ ካብ ሕማም ኣነሚያ ይከላኸለና ማለት እዩ። ሕጂ እቲ ቀንዲ ዕላማ ሕጂ ነዚ ክሰርሕ ዝገበረኒ ነገር እንታይ እዩ ድሕሪ ኢልናዮ? ኣብ ህዝብና ስጋብ ሕጂ ዘይነቃሕናሉ ነገር ኣሎ። እንታይ እዩ እዚ ኸ ዘይነቃሕናሉ ነገር? ኣብ ዕለታዊ መግብታትናስ እንታይ ንጥቀም? ፊኖ ንጥቀም። ፊኖ ኸ ፕላስቲክ ከም ዘለዎ ፈሊጥና። ፕላስቲክ ዘለዎ መግቢ ድሕሪ በሊዕና ኸ ካንሰር ከም ዘምፀና ናይ መዓናጡ ፈሊጥና። ስለምንታይ እሞ ዘይንገድፎ? ኣብ ክንዲ ፊኖ ገዲፍና ኣብ ክንዲ እንታይ ንጥቀም? ከም በዓል ስገም ድዩ ቀይሕ ጣፍ ድዩ ገለ ኣብ ምግብና ከነዘውትር ኣለና ማለት እዩ። ቀንዲ ኸ እዚ ገረብ ዱማ ኸ ከምዚ ብብዝሒ ክፈሪ ኸ እንታይ ሽሙ ነተባብዕ። ሕጂ እዚ ኣብ ጥቕሚ ክውዕል ንህዝቢ እወ። ናብ ሰብ ክዝርጋሕ እወ። እንታይ የድልየኪ ንስኺ? ሕጂ ምትሕግጋዝ የድልየና። ማለተይሲ ድሕር እቲ ጥረ ነገር ድሕር ተቐሪብልናስ ኖርማል ክንዝርግሖስ ንኽእል ኢና ማለት እዩ። ሕጂ እወ፣ እወ። ሕጂ እቲ ቀንዲ ዕላማ ናተይ እንታይ ድዩ? እዚ መብዛሕትኡ እዚ ዱማስ ኣብ ከባቢ ዓንሰባ፣ በዚ ዞባ ዓንሰባ እዩ ዝርከብ። ሕጂ እቲ ዕላማይ ናተይ እንታይ እዩ? ብኸምዚ ብብሽኮቲ መልክዕ ኣዳሊኻስ ኣብ ሙሉእ ኤርትራ ክንዝርግሕ እቲ ዕላማ ማለት እዩ። ስመይ ዮናታን ዳዊት ይበሃል። ካብ ዞባ ማእከል፣ ንኡስ ዞባ በሪኽ ጻዕዳ ክርስትያን ማለት እዩ። ዕድመይ ድማ 23፣ ደረጃ ትምህርተይ ድማ 12 ማለት እዩ። ሕራይ እዛ ምህዞ ንሪኣ ዘለና ማለት እዩ። ሓደ ስንኩል ኣብ ዝረኣኹሉ ማለት እዩ። ባዕሉ እቲ ካንሸሎ ከፊቱስ ምስ ኣተወ ድማ ባዕሉ ክዓጽዎ ርእየ ማለት እዩ። ካብ መኪና ማለት እዩ። ሕጂ ማዕረ ክንደይ ተጸጊሙ ከም ዘሎ ስለ ዝረኣኹዎ ድማ ትኽ ኢሉ መጺኡ እታ ማዕጾ ከመይ ጌራ ትኽፈተሉ ምስ ኣተወ ከኣኒ ባዕላ ከኣኒ ከም ትዕጸወሉ ማለት እዩ። ክወጽእ ከሎ እውን ልክዕ ከምኡ ተኸፊታ ክኸይድ ከሎ እውን ተዓጽያሉ ባዕሉ ትኽ ኢሉ ከም ዝኸይድ ማለት እዩ ከሎ እቲ ማዕጾ ማለት እዩ። ኣብዚ ከምዚ ንሪኦ ዘለና ግድነት ክብደት ክህሉ ኣለዎ ማለት እዩ ናይታ መኪና ማለት እዩ። ከም ዝሪኦ ዘለና ግድነት ክብደት ክህልዋ ኣለዎ ማለት እታ መኪና። እንጀራ ድማ ትዕጾ ማለት እዩ። ትኽፈት ከላ እውን ልክዕ ከምኡ ማለት እዩ። እንጀራ ድማ ትኽ ኢሉ ይኸይድ ማለት እዩ። ተዓጽያሉ ስለ ዘላ ትኽ ኢሉ ይኸይድ። ኣብዚ ሕጂ እንታይ ገይረ ኣለኹ? ግድነት በዚ ትኽ ኢሉ ገመድ ዝኸይድ ገይረ ኣለኹ ማለት እዩ። ኣብዚ ተቖጻጻሪ ኣለኒ ማለት እዩ። ኣብዚ ኸነ ትኽ ኢሉ ንሶኬት ዝኸይድ ድማ ገመድ ኣሎ ማለት እዩ። ኣብዚ ክልቲኡ ክብደት ገይራ ግድነት ኣብዚ ማእኸል ድማ ንክልቲኡ ገመድ ተራኽብን ሳይ ትገብርን ልክዕ ከም ናይ ስዊች ኣገባብ ማለት እዩ። እዛ ካልኣይቲ ንሪኣ ዘለና ድማ ዝኾነ ሰራቒ እንድሕር ኣብ ገዛኻ መፂኡ ፍታ መፍትሕካ እንድሕር ምትንኻፋት ገይሩ ኤሌክትሪክ ከም ትሕዞ ማለት እዩ። ምትንኻፋት ዝኾነ ነገር እንድሕር ገይሩ ንዓኻ ግን ወላ ሓንቲ ደሰክፍ ከም ዘይብሉ ማለት እዩ። ከም ዝሪኦ ዘለና ንስኻ ክትከፍታ ወላ ንስኻ ክትገብራ ትኽእል ኢኻ ማለት እዩ። እታ ናትካ መፍትሒ ግን ግድነት ጎማ ትከውን ኣለዋ ማለት እዩ ግድነት። ከም ዝሪኣ ዘለና ድማ ኣብ ግብሪ ውዒላ ኣላ ማለት እዩ። ኣብ ግብሪ ክትውዕል ከላ ሕጂ ዝያዳ እውን ክስታይ እውን ግድነትሲ ክትውስኸላ ኢኻ ማለት እዩ። ዓቢ ትምህርቲ እውን ይኾነካ እዩ። ካልኣይ ከኣኒ ቀንዲ ብዝሎ ትምህርቲ በካ ማለት እዩ። ግድነት ባትሪ ክትገብር ኢኻ ማለት እዩ፣ ወይ ሶላር ክትገብር ኢኻ። ኣነ ሕጂ ብዚ 12 ቮልት ስቴፕ ኣፕ ዝገብር ብትራንስፎርመር ገይረ ኣተሓሒዘዮ ኣለኹ ማለት እዩ። ኣብ ልቺ ዝኸደትሉ ግድነት ከም ትካእ ማለት እዩ። ምኽንያቱ ልቺ ድሕን ከይዳ ገዛኻ ክዕጾ እዩ ማለት እዩ ግድነት። ካልኣይ እውን እቲ ኤሌክትሪክ ትሕዞ ዘላ እውን ኣዝዩ ትሑት ዘለዎ ካረንትን ቮልትን ክኸውን ኣለዎ ማለት እዩ። ምኽንያቱ እንድሕር ደኣ ክሳዕ ሞት በጺሑ ንስኻ እውን ተሓታቲ ክትከውን ስለ ትኽእል ማለት እዩ። ብዝተረፈ ሒዘየን መፂኤን ዘለኹ ኣብ ስራሓት ዕንጨይቲ ዝነጥፋ ቅድሚ ሕጂ ካብ 1998 ጀሚረ ኣብ ምህዞን ሰንዓን ዝነጥፍ ዘለኹን ዝነበርኩን ዘለኹን እየ። ሕጂ እውን ንቕፅል ዘለና ኢና። እዚ ስእሊ ዘሎ ንስኻ ኢኻ? እዚ ስእሊ ዘሎ ኣነ እየ። ጽቡቕ። እወ፣ ናይ ቀደም ስእለይ እዚ ብ1900፣ 2007፣ 2010 በብዓመቱ ዝቐረበ እዩ ስታት። ሕጂ ዓበይቲ ነገራት ዝሰራሕናዮ ኣሎ። ኣብ ሕርሻ ዝነጥፍ ካልእ ብዙሕ ነገር ኢና ሰኒዕና ማለት እዩ። ብጠቕላላ ክንደይ ሰኒዕካ ኣለኻ? ፍርያትካ ክንደይ በፂሑ? ፍርያተይ እንደ ኣይዝክሮም፣ ብዙሓት እዮም። ብዙሓት እዮም። ኣዝዮም ብዙሓት እዮም። እዚ ይብሎምን እቶም ብቐረባ ብቐረባ ዝዝክሮ ናይ ፉል መጨጨፊት፣ ናይ ብልኬት ማሽን፣ ከምኡ ዘን ናይ ዕንጨይቲ፣ ናይ ሓፂን ብዙሕ እዩ። ሕጂ ካብ ዞባ ቀይሕ ባሕሪ ኢኻ መፂኻ? እወ፣ ካብ ከተማ ዓሰብ። ካብ ዓሰብ። ጽቡቕ። እስካ ሕጂ ነዚኣ ኣላልየና፣ ምስዚኣ ሕጂ ዘላ። ምስዛ ቀዳመይቲ ማሽን ከላልየኩም እንድሕር ኮይነ፣ እዚኣ ቶርኒዮ ናይ ዕንጨይቲ ትበሃል፣ ባዕለይ እየ ሰኒዐያ። እዚ ቅድሚ ሕጂ ካብ ኣስመራ ኢና ነምፅኦ ነርና ገዚእና። ካብ ኣስመራ ልኢኽና ገዚእና ነምፅኦ ነርና። እወ፣ ሕጂ ግን ኣብቲ ዞባና ባዕለይ ብዝሰራሕኳ፣ ባዕለይ ዝሰራሕኳ ማሽን ባዕለይ ይሰርሓሉ ኣለኹ። ባዕለይ ከዓ ትካለይ ኣውፂአ ኣብ ትካለይ ከዓ እሰርሕ ኣለኹ። ኣብ ትካለይ ዘለዋ ማሽናት ኩለን እዘን ትሪእወን ዘለኹም ባዕለይ ዝሰናዕኽወን እየን። ናይ ደገ ዝበሃል ማሽን ክልተ ሓባ ተሪፍ ኮይነን እቲ ካልእ ኩሉ ናተይ እዩ። ባዕልና ሰኒዕናስ ባዕልና ንሰርሓልና፣ ተምሃሮ ከዓ ንምህረሉ ኣለና። እዚ ዝተሰርሖ ሓፃውን ካብ ዝገርመኩም ካብ ዘይጠቅም ናይ ፊስቶ ወዲ ፊስቶ ቁራፅ እዩ። ሲምፕል ነገር ክትሪኦ ከለኻ ከዓ ዓቢ ነገር መስል። ከባቢና ዝርከብ። ካብ ኣከባቢና ካብ ዝኣረጉን ዝወደቐን ሓፃውን ዝተረኽበ ነገር እዩ። ጽቡቕ። እስከ ካብቲ ከምዚ ሕጂ ኣለዋ እንድየን፣ ቅድሚ ሕጂ ነይረን እንድየን። እወ። ፍሉይነት ሕጂ እዚኣ እንታይ እያ ካብተን ዝነበራ? ፍሉይነታ እንታይ ኣለዋ ምስለካ? እተን ቅድሚ ሕጂ ዝነበራ ሓደ ዓይነት እየን ዝጸርባ ነይረን፣ ብኢድካ እየን ዝጸርባ። እዚኣ ግን በዚኣ ካሬሎ ኣላታ ናይ ባዕላ። ባዕላ ንስኻ ውላዕ ኣቢልካ ኣብታ ተድልየካ ሰዓት ተቕርባ። እታ ተድልየካ ሰዓት ተቕርባ፣ ውዱእ ቅርጺ ባዕላ ወዲኣ ትበካ። እቲ ብኢድ ዝበሃል ሲ ኣትሪፍናያ ኣለና ማለት እዩ። እዚኣ ቶርኒያ ማለት እዩ። እስከ ትካል ኣለካ? ናተይ ትካል ኣለኒ። ኣብቲ ትካለይ ከዓ ብናተይ ማሽን ይሰርሕ። ብጣዕሚ ጽቡቕ። ቀኒልና ክብረት ሃበልና። እኒኤልካ። ኣሜን። ስራሕ እንዳረኣኻ ኣርእዩ። ሕረ፣ ሕረ። እዛ ቅድሚ ሕጂ ከርእየኩም ዝጸናሕኩ። ኤሌክትሪክ ስለ ተቋርጥ ዝያዳ ኣብዚኣ እንዳሰርሐት ከላ። ኣስማዕ፣ ሶሪ፣ ሶሪ፣ ሶሪ። ሶሪ፣ ቃስም ሓወይ፣ ሶሪ። ኣነ ኢለ ሓሰሩ ድዩ? ኣነ እንዳፈለጡ ጠይቀ። ላሜራ እዚ። እዚ ዝረኣየካ ዘሎ ላሜራ ናይ ፊስቶ እዩ እዚ። ብውሽጣ ምሽ ክልተ ሕርጎ ኣላታ ፊስቶ። ፊስቶ ኣላታ ብውሽጣ ክልተ ሕርጎ። እዚአን እየን ንሰን። ፊስቶ ኣረጊት ወዲ ኣረጊት ጌርና። እዚ እውን ናይ ፊስቶ እዩ። ትሰምዖ ዘለኻ እዚ። እዚ ከምዚ ኦቫል ሼፕ ምግባርና ነቲ ድምፂ ከነጥፍእ። እዛ ዝሰማዕኹማ ድምፂ ሕጂ ኣርባዕተ ኣንጎሎ ነይራ ተዝኸውን ውይ ድብል። ንዑ ከነጥፍእ ብዝቐለለን ብዝፈኾሰን ካብ ከባቢኻ ዝርከብ ንብረት ጌርና ኢና ሰኒዕናያ። ኣብ መዓላ ኣላ ክሳብ ሕጂ እውን ኣብቲ ትካለይ ይሰርሓላ ኣለኹ እዚኣ። ንኻልእ እውን ሰሪሐ ዝሸጥኩሉ ኣብ ብዙሕ ከተማታት ኣለዋ። ካብ ከተማ ዓሰብ ሓሊፉ ኣብ ካልእ ዞባ እውን ኣለዋ። ክሳብ ሕጂ ዝመጻና ከምዚ ኮይና፣ ከምዚ ኮይና ዝብል የለን። እንትርፎ ጽቡቕ። ጽቡቕ። እስከ ዋጋ ክንደይ ይበጽሕ? ካብተን ዋጋ ሕጂ ካብዚ ናይ ደገ ዳርጋ ሰለስተ ዕጽፊ እዚኤን ይቐንሳ። ናይ ደገ እንተ ደኣ 90,000 ኮይና እዚኣ ኣብ 30,000 ትሽየጥ። ዓቢ ለውጢ እዩ። ደሓር ልዕሊ ኩሉ ባዕልኻ ስለ ዝሰራሕካየን ንኽትጽግነን ኣብ ቀረባ፣ ንኽትርእየን ኣብ ቀረባ ኩሉ ውሕስነት ኣለካ። ውሕስነት፣ ሙሉእ ውሕስነት ኣለካ። እዚ ይመስል ስራሕ። ኣዚና ነመስግን። ሕራይ። ሰናይ ዕድል ከኣ ንምነየልካ። እሺ፣ ቴንክ ዩ፣ ቴንክ ዩ። ሕራይ፣ ሙሉእ ስመይ መምህር በራኺ ገብረህይወት ይበሃል። ካብ ዞባ ዓንሰባ ከተማ ከረን እየ መጽየ። ሒዘያ መጽየ ዘለኹ ከኣ መጎጎ እያ። እዛ መጎጎ እዚኣ ኤሪቴክ መጎጎ ኢልና ኣለና። ቴክኖሎጂካዊ መሳርሒ ሒዛ ዓጢቓ መጽያ ስለ ዘላ ማለት እዩ። ብዓብዩ ናይ ሶላር መጎጎ እያ። ካብ ምንታይ ተበጊሰ እዚኣ መጎጎ እዚኣ ሰሪሐያ? ምናልባት ብዙሕ ጸገማት ነይሩ እዩ ኣብ መጎጎ። ካብቲ መጎጎ፣ ካብቲ ጭቃ መጎጎ ጀሚርካ፣ እቲ ትወስዶ ጸዓት ብዕንጨይቲ ይኹን ብኤሌክትሪክ፣ እቲ ንምርሳና ዝወስድ ዝነበረ ግዜ፣ እቲ ኣብ ኤሌክትሪክ ዘለዋ ሪስክታት ወይ ከዓ ሓደጋታት ብዙሕ ነገራት ነይርዋ እዩ። ብዝተኻእለ መጠን ግን ነዚ ብምሉእ ዝበሃል ዝጸንሐ ነገራት ዝፈትሕ ዓይነት ምህዞ እየ ሒዘ መጽየ ዘለኹ። ካብዚ ጀሚርና እዚ ፕሌት እዚ ጋልቫናይዝድ ኣይረን ኮይኑ፣ እዚ ብላዕሊ ኮት ጌርናዮ ዘለና ከዓ ቴፍሎን እዩ። ንምንታይ ኢና እዚ ጌርናዮ እንድሕር ኢልና፣ እዚ ጋልቫናይዝድ ኣይረን ማለት ቬሪ ሃርድ እዩ። ንኣብነት እዛ መጎጎ እዚኣ 80 ፊስቶ ዝጸዓነት ቦጥ ሰለስተ ግዜ ረጊጻታ ከም ትሓልፍ ጌርና ፈቲናያ። እቲ ሃርድነስ ናቱ ቶታሊ ዝኾነ ዓይነት እንታይ ዝበሃል የብሉን። ስለዚ ሓንሳብ ምስ ገበርናዮ ንውሉድ ወለዶና እንዳተሰጋገረ ዝኸይድ እዩ። እዚ ኮቲንግ ኣብ ተጠቒምናሉ ዘለና ከዓ ቴፍሎን እዩ። ኣብ ባዴላ ወይ ኣብ ናይ ክሽነ መሳርሒታት ኣብ ድስቲ እንጥቀመሉ ኮቲን እዩ። ስለዚ እዚ ኮቲን እዚ ሓደ ብFDA፣ ፉድ ኤንድ ድራግ ኣሶሲዬሽን ዝበሃል ማሕበር ኣፕሩቭድ ዝኾነ እዩ። ንጥዕና ዝኾነ እንታይ ዝበሃል ጸገማት ዝበሃል የብሉን። ስለዚ እዚ ኮቲን እዚ ኣይእለይን እዩ። እዚ እቲ ጋልቫናይዝድ ኣይረን እዚ እውን ስለ ዘይስበር ንውሉድ ወለዶ ትሰግር መጎጎ ዓይነት ኢና ኣዳሊና ዘለና ማለት እዩ። ብዓብዩ ከዓ ኤሌክትሮኒክ ቦርድ ኣብዚ ገጢምናላ ኣለና። እዚ ኣብዚ ገጢምናላ ዘለና ኤሌክትሮኒክ ቦርድ እቲ ሙቐት፣ እቲ ሓይሊ፣ እቲ ግዜ ንመጎጎ ዘድልየና ባዕልና እንዳተቆጻጸርና ክንሰርሕ ከም ዘለና ኢና ጌርና ኣዳሊናዮ ዘለና። ንኣብነት ቅድሚ ሕጂ ዝነበረት መጎጎ ካብ 18 ደቂቕ ክሳብ 25 ደቂቕ፣ ገሊአን እውን ክሳብ ፍርቂ ሰዓት ይወስደለን ነይሩ ንኽረስና። ስለዚ እታ መጎጎ እንድሕር ፍርቂ ሰዓት እንድሕር ወሰላ ኮይኑ ክትረስን ዝኾነ ካልእ ለውጢ ኣይነበረናን፣ ክንጽበ ጥራይ ነይርና ማለት እዩ። ገሊአን ከኣ ቀልጢፈን ይረስና፣ ብኣንጻሩ ከኣ ብዙሕ ጸዓት የህልኻልና ነይረን። ካልእ ክንቅይረን ስለ ዘይንኽእል ከኣ ንዐአን እውን ኣማራጺ የብልናን። ማይ እንዳገበርና ገለ ኢና ነዝሕለን ነይርና ማለት እዩ። እዛ ኣዳሊናያ ዘለና መጎጎ ግን ከምኡ ዘይኮነት፣ እቲ ንሕና እንደልዮ ግዜ፣ ናይ ምርሳን ግዜ፣ እቲ ንሕና እንደልዮ ሙቐት፣ ክንደይ ዲግሪ ሴልሲየስ እዩ ዘድልየና። ንኣብነት ንጣይታ ክንስንክት እንድሕር ኮይንና ክንደይ ዲግሪ ሴልሲየስ የድልየና? ሕምባሻ እንድሕር ደሊና ክንደይ ዲግሪ ሴልሲየስ የድልየና? ቅጫ እንድሕር ደሊና እውን ክንደይ የድልየና? ሳይንቲፊካሊ ኣጽኒዕና በቲ ንሕና ዝኣዘዝናያ እቲ ታይም፣ እቲ ፓወር፣ እቲ ግዜ ትበና ማለት እዩ። ንኣብነት ሓደ ኣብዚ ተጠቒምናሉ ዘለና እውን ግላስ እዩ። ስለምንታይ ኢና ግላስ ገይርናዮ? ኣብታ ናይ ቅድሚ ሕጂ ዝነበረት መጎጎ ኣዴታትና መጎጎ ኤሌክትሪክ ትሕዘን ነይራ እያ። ብፍላይ ሸበጥ እንድሕር ገይረን ምስ ማይ ከኣ እንድሕር እንታይ ይበሃለዎም ከይኑ ክትንክፋ ከለዋ ይተሓዛ ነይረን እየን። ሕጂ ግን ዝኾነ ዓይነት ምትንኻፋት ገይርና ኤሌክትሪክ ከም ዘይሕዘና ገይርና ኢና ኣዳሊናዮ ዘለና። ምኽንያቱ ቤትሮ እቲ ዝለዓለ ኤሌክትሪክ ናይ ምትሕልላፍ ተኽእሎ ዘይብሉ ዓይነት ማተርያል እዩ። ዛትስ ዋይ ቤትሮ ገይርናዮ ኣለና። ልዕሊ ኩሉ ከኣ ታች ገይርናዮ ኣለና። ንኣብነት ታች ገይረያ ኣለኹ ሕጂ ፓወር ተወሊዓ ኣላ። ፓወር ተወሊዓ ኣላ። 5 ትብለኒ ኣላ ማለት እዩ። ስለዚ እቲ ፓወር ለቨል ካብ 1 ክሳብ 10 ፓወር ለቨል ከም ዘለዋ ገይረ ኣዳልየ ኣለኹ ማለት እዩ። እዚ ማለት ከኣ ካብ 400 ዋት ክሳብ 3000 ዋት እዩ። ግን እቲ ልዕሊ 1000 ዘሎ ንኻልእ ፓርፐዝ ኢና ንጥቀመሉ። ንጣይታ ምስንካት ንቕጫ ግን ካብ 1000 ዋት ንታሕቲ ዘሎ እዩ ዘድልየና ማለት እዩ። ስለዚ ለቨል ኣብዚ የጉድል። ንኣብነት ለቨል 1 ገይረ ኣለኹ። ለቨል 1 ማለት ሕጂ ብ400 ዲግሪ ሴንቲግሬድ ስርሕ ይብላ ኣለኹ ማለት እዩ እዛ መጎጎ። ኣት ዘ ሴም ታይም ንኣብነት ጣይታ እንድሕር ክስንክት እንድሕር ደልየ ጣይታ ብክንደይ ተምፕሬቸር እዩ ዝበስል ከጽንዖ ኣለኒ። ክሳብ ሕጂ ዝገበርናዮ ብ140 ዲግሪ ሴንቲግሬድ ይበስል። ስለዚ ተምፕሬቸር ኢለ 120 ዲግሪ ሴንቲግሬድ ኣሎ። ሕጂ ናብ 140 ዲግሪ ሴንቲግሬድ የደይባ። ስለዚ ጣይታና ብግቡእ በሲላ ትወጽእ። ሕምባሻ እንድሕር ደሊና ብኣንጻሩ ግን ቀስ እንዳበለ ክበስል ስለ ዘለዎ እቲ ተምፕሬቸር ክጎድል ኣሎ። ስለዚ ኣብቲ ናይ ቅድሚ ሕጂ ከምኡ ዓይነት ምቁጽጻር ኣይነበረናን። ሕጂ ግን ናይ ሕምባሻ ተምፕሬቸር ናብ 60 ዲግሪ ሴንቲግሬድ የውርዳ ማለት እዩ። ስለዚ እታ ሕምባሻና ብማዕኮራ ከይሓረረት ውሽጣውን እንታይ ዝበሃል ከይኮነት ብግቡእ በሲላ ከም ትወፀልና ጌርና ኣለና ማለት እዩ። ስለዚ እዚ ኩሉ እንዳሃለዋ እንከሎ ከዓ ብፀሓያዊ ፀዓት እያ ትሰርሕ። ምክንያቱ ካብ 400 ክሳብ 800 ዋት ጥራይ እዩ ዘድልያ ሓይሊ እንድሕር ኢልና ሲምፕል ክልተ ፓነል ግብር ኣቢልና ወላ ኣብ ሃገር ሰባት ከይድና እውን ናይ ዕንጨይቲ ንኣብነት ኣብዚ ሰሪሕናዮ ከም ዘለና ሲ ኣብ 10 ዓመት ሓንቲ መጎጎ ክሳብ 12 ቶን ዕንጨይቲ ተህልኽ ማለት እዩ፣ which is 120 ኩንታል ማለት እዩ ኣብ 10 ዓመት። ስለዚ ኣብ ሓንቲ መጎጎ እዩ እዚ። ስለዚ ኣብ ሕብረተሰብ ኤርትራ ከዓ መጎጎ ዘይብሉ ዳርጋ የለን። ስለዚ ንመጎጎ ተባሂሉ ዝሃልኽ ዕንጨይቲ ማዕረ ክንደይ ይኸውን? እዚ ነገራት እዚ ንምእላይ ዋላ ኣብ ሃገረ ሰባት ከይዳ እውን ሲምፕል ሶላር ብምስራሕ ሓደ ብፀሓያዊ ፀዓት እያ ትሰርሕ ዘላ፣ ዜሮ ኤነርጂ ማለት እዩ። ስለዚ እቲ ናይ ኣግራብ ምብራስ ዝነበረ ኮምፕሊትሊ ክእለ እዩ። ናይ ፀዓት ፀገም ዝነበረ እውን ኮምፕሊትሊ ተኣልዩ ኣሎ። ብዓብዩ ኸ ቁጠባ ንመጎጎ ተባሂሉ፣ ንቢል ተባሂሉ ዝወፅእ ዝነበረ ገንዘብ፣ ንዕንጨይቲ ተባሂሉ ዝወፅእ ዝነበረ ገንዘብ ኮምፕሊትሊ ዳርጋ ናብ 0% ከይዱ ኣሎ ማለት እዩ። ኣብዚ እንተርኢናዮ እዚኣ ናይ ዕንጨይቲ መጎጎ እያ። እዚኣ እታ ኖርማል ሕጂ ንጥቀመላ ዘለና መጎጎ እያ። እዚኣ ኸዓ እዚኣ ናትና እዛ ኤሪቴክ ትበሃል መጎጎ እያ ማለት እዩ። ስለዚ ብፓወር ክሳብ ክንድዚ ዓይነት ዲፈረንስ ኣለወን። ኮምፓራቲቭሊ እንተርኢናዮ ኸዓ ብገንዘብ ከኣ ከምኡ ዓይነት እዩ ዝበሃልዎ ማለት እዩ። ስለዚ ካልእ ፊቸርስ እውን ኣለዋ። ንኣብነት እዛ መጎጎ እዚኣ ኤሌክትሪክ ኣብ ዘየብሉ ግዜ ክንጥቀመላ ንኽእል ንብል ኣለና። ኤሌክትሪክ ኣብ ዘለዎ ግዜ ክጥቀመላ ጸኒሐ፣ እንድሕር ሃንደበት ኤሌክትሪክ ከይዳ፣ ኣብተን ናይ ቅድሚ ሕጂ ዝነበራ መጎጎ፣ ማለት ኣዌርነስ እንድሕር ጎዲልወን ኣዴታትና ይርስዓ እሞኒ፣ ኤሌክትሪክ ብድሕሪአን እንድሕር መጺኡ፣ እታ መጎጎ ትቃጸል ነይራ። ሙሉእ ለይቲ ተወሊዓ ትሓድር፣ እታ መጎጎ ትቃጸል። ኣት ዘ ሴም ታይም እውን ካልእ በርንስ እውን ከጋጥም ይኽእል ነይሩ እዩ ማለት እዩ። እዛ መጎጎ እዚኣ ግን ነዚ ኩሉ ሪስክ እዚ እውን ሶልቭ ትገብር ጌርና ኢና ኣዳሊናያ ዘለና። ንኣብነት ኤሌክትሪክ ኣይነበረን፣ ከይዱ ኣሎ ኤሌክትሪክ ንበሎ፣ ደን ሃንደበት ኤሌክትሪክ ምስ መጸ ክትውላዕ እዩ ዝግባኣ ነይሩ። ሕጂ ግን እንታይ እያ ትብለኒ ዘላ? ኤሌክትሪክ መጺኡ ከም ዘሎ ጥራይ ሓቢራትኒ ዘላ እምበር ኣይተወልዐትን። ስለዚ ግድን ሓደ ሰብ መጺኡ ክውላዕ ክኽእል ኣለዎ። ስለዚ መጺአ ክውላዕ ክኽእል ኣለኒ። ምስ ወላዕክዋ ጥራይ እያ ትሰርሕ ማለት እዩ። ግን ሜይቢ ኣነ የለኹን ቆልዓ እንተወሊዕዋ ኸ? ኣነ የለኹን ቆልዓ እንተወሊዕዋ እውን ፕሮቴክትድ ትከውን ኣለዋ። ስለዚ ቆልዓ ምስ ወልዓ ባይ ዲፎልት 120 ዲግሪ ሴንቲግሬድ እያ ትውላዕ እዛ መጎጎ እዚኣ። ስለዚ ቆልዓ ወሊዕዋ ከይዱ ኣሎ። ስለዚ እዛ መጎጎ እዚኣ ክሳብ 120 ዲግሪ ሴንቲግሬድ ትበጽሕ ትም ኢላ ትሰርሕ ማለት እዩ። 120 ዲግሪ ሴንቲግሬድ ልዕሊኡ ክበጽሕ ምስ ጀመረ ግን ልክዕ ኣብዛ ማእከል ናይዛ መጎጎ እዚኣ ብታሕቲ ሰንሰር ኣዳሊና ኣለና። እቲ በዚ ተኣዚዙ ዘሎ እታ ሰንሰር ኩሉ ግዜ ሰንስ እንዳገበረቶ እያ ትኸይድ ማለት እዩ። ስለዚ እታ ሰንሰር ሰንስ ምስ ገበረቶ ልዕሊ 120 ዲግሪ ሴንቲግሬድ ምስ ከደ ነዚ ሲስተም ልዕሊ 120 ዲግሪ ሴንቲግሬድ በጺሑ ኣሎ ኢላ ትእዝዞ እሞኒ ሲስተም ከኣ ኣውቶማቲካሊ ባዕሉ ኦፍ ይኸውን ማለት እዩ። ስለዚ ኣብ ዝኾነ ኣጋጣሚ እዛ መጎጎ እዚኣ ብጣዕሚ ውሕስቲ ኮይና ተሰሪሓ ኣላ ማለት እዩ። ግላስ ስለ ዝኾነ እዚ ከኣ ዋላ ቆልዓ መጺኡ ወሊዕዎ፣ ዋላ ኣደ መጺኣ፣ ዋላ ኣብ ማይ ጠሊቕና እውን ወሊዕናዮ፣ ዋላ ሓንቲ ኤሌክትሪክ ሾርት ዝበሃል ከም ዘየጋጥመና ጌርና ኣዳሊናዮ ኣለና ማለት እዩ። እወ። ሕጂ ምናልባት ካብ ደገ ዝመጽእ ማተርያል ኣለና እንድዩ። ምናልባት ምስ ዝምልከቶም ኣካላት ተዘራሪብና ኣለና። ከእትውልና ምዃኖም እውን ፕሮሚስ ኣትዮምልና ኣለዉ። እዚ ማተርያል እዚ እንድሕር የእትዮምልና ዳርጋ ከምታ ዘላ መጎጎ ዓይነት ኢና ክንሸጦ፣ ክሳብ 5,000 ማክሲመም ኤክስፔክት ጌርና ኣለና ማለት እዩ። በዚ ንሕና ነእትዎ ዘለና ዓይነት መካኒዝም እንድሕር ኮይኑ ግን ሜይቢ ናይ 1,000 ናቕፋ ዝያዳ ክህልዋ ይኽእል እዩ፣ ክሳብ 6,000 ናቕፋ ንግምት ኣለና ማለት እዩ። እዚ ኩሉ ዘለዋ ኣድቫንቴጅ ወይ ከዓ ጥቕሚ ነቲ ሕብረተሰብ ክነርብሕ ኢና ስለ ዝተበገስና ክሳብ 6,000 ገሚትና ኣለና ንሕና ማለት እዩ። ሕራይ፣ ሙሉእ ስመይ ሚካኤል የሻ ይበሃል። ካብ ንኡስ ዞባ ሞልቂ፣ ዞባ ጋሽ ባርካ፣ ተማሃራይ ሻምናይ ክፍሊ እየ። ዕድመይ ድማ 15 ማለት እዩ። ሕጂ ሒዘያ ቀሪበ ዘለኹ ምህዞ ድማ ኣየር ኮንዲሽን ኮይና ጀሪካን እያ ሰሪሓላ። ካልእ ኣብዚ ሰለስተ ስዊች ኣለና። እዛ ቀዳመይቲ ስዊች ነታ ዋተር ፖምፕ ወይ ድማ ፖምፓ ማለት እዩ። ሕጂ ኤግዛምፕል ክኾነና ኣብዚኣ ኣላ እዛ ፖምፓ እዚኣ፣ ሕጂ ብኢደ እየ ሰሪሐያ ማለት እዩ። እዚ መኽደኒ ናይ ጨና፣ እዛ ናይ ኮካ እዩ። ካልኣይቲ ስዊች ድማ ነዚኣ ኣብዚ ዘላ ፋን ማለት እዩ። እዛ ፋን ሕጂ ኸኣ ብኢድ እያ ሰሪሐያ ኣላ፣ ዋላ እሳ ብኢድ እየ ሰሪሐያ። እዚኣ ኸኣ እዛ ሳልሰይቲ ድማ ንኽልቲኤን ብሓንሳእ ትቆጻጸረን፣ ትውልዐን ተጥፍአንን ማለት እዩ። ሕጂ ኣየር መጸና ኣሎ ማለት እዩ። ሕጂ እቲ ዝሑል ኣየር በየን መጽእ ኣሎ እንድሕር ተኢልና፣ በዚ ማይ ኣሎ በዚ። ሕጂ እዚ ማይ በዚ ክወርድ ከሎ ኩሉ ግዜ ፋን በዚ ኣየር ስሒቡ በዚ ዝሑል ኣየር ዘውጽእ። ሕጂ በዚ ኣየር ክስሕብ ከሎ ካብቲ ማይ ቁሩብ ዛሕሊ ወይ ጠሊ ይስሕበልና ማለት እዩ። ካልእ ማይ ከነውጽእ ተደሊና ኸኣ እዚኣ ኣላ ናይ ኮካ፣ በዚኣ ከፊትና ነውጽኦ ማለት እዩ። ማይ ክነእቱ ተደሊና ኸኣ በዚኣ ኣላትና ማይ ነእትዋ ማለት እዩ። ካልእ ድማ ዓቐን ማይ፣ ክንደይ ሊትሮ ማይ ሒዛ ኣላ ድማ ኣብዚኣ ኣላትና፣ ክንደይ ሊትሮ ማይ ከም ዝሓዘት በዚኣ ንፈልጣ ማለት እዩ። እዚ ሕጂ ዝሑል ኣየር ወጽእ ኣሎ ማለት እዩ። እዚኣ ኸኣ ናተያ። እዚኣ ድማ ማልቲ ፋንክሽዋል ዲጄ ትበሃል። ብዙሕ ጥቕሚ ዘለዋ ዲጄ ማለት እዩ። እዚኣ ዲጄ ብዘይ እዛ ኳድሮ ዋላ ሓንቲ ኣይትውላዕን እያ ማለት እዩ። እዛ ኳድሮ ትሕዛ በዚኣ ከምዛ ናይ መኪና እዚኣ ምስ ጠወየና ተወሊዓ ኣላ ማለት እዩ። ሕጂ ምስ ሞባይል ኣራኺብና ኮኔክት ጌርና ወይ ደርፊ ዝኾነ ክንሰምዓላ ንኽእል ማለት እዩ። ሕጂ ደርፊ ከምዚ ጌርና ንሰምዓላ። ካልእ እውን ክንዕድመላ እንድሕር ተደሊና ኣብዚ ማይክ ኣለና። ሓደ፣ ሓደ፣ ክልተ፣ ሰለስተ። ከምዚ ጌርና ድማ ክንዕድመላ ንኽእል ማለት እዩ። ካልእ በዚ ፓወር ባንክ ኣለና፣ ቻርጅ ማለት እዩ። ሕጂ ቻርጅ ትመልኣላ ማለት እዩ። እዚኣ ሓንሳእ ምስ መላእናያ ማለት እዩ፣ ክሳብ ሰለስተ ኣርባዕተ ሞባይል ትመልኣልና ትኽእል ማለት እዩ። ካልእ ናይ ገዛ መብራህቲ ኣብዚ ኣለና፣ ክልተ ኣምፑል ዝእቱ፣ ሓንቲ ሒዘ መፂአ ኣለኹ። ኣብዚ ኣምፑል ኣለና ማለት እዩ፣ ብዲሽ ዝሰርሕ። እዚ ኸዓ ሓንሳእ ምስ መልአ 4 ሰዓት የብርሃልና ማለት እዩ። ካልእ ኣብዚ ዲቫይደር ኣለና። ሕጂ ዝኾነ ዲቫይደር ተሪእናዮ እንታይ ብደገ ከም ጌርና ኢና ንጥቕሎ። እዚኣ ግን ከይለሓጽ ወይ ገለ ኢልና በዚኣ ሕጂ እዚኣ ከምዚኣ ጌርና እንታይ ትኾን ኣላ? ጥቕለል ኣላ፣ ንውሽጢ ኣትላ። ከምዚኣ ጌርና ንውሽጢ ንጥቕልላ ማለት እዩ። ንዝርዝራ ተኾይና ድማ ከምዚኣ ጌርና ነውፅኣ ማለት እዩ። ሕጂ 3 ሜትሮ ኣለዋ። ነናውሕ ተለልና ሕጂ ኣብዚ ዲቫይደር ተጠቂምና ሕጂ ብኤሲ ዝሰርሕ መብራህቲ ኣብዚ ኣለና ማለት እዩ። ንገዛ ነብርሃ ተለልና ማለት እዩ። ካልእ ኣብዚ ፋን ኣለና። ነጽንዕ ወይ ንጽሕፍ እንድሕር ተደሊና በዚ ፋን ወሊዕና ንፋስ እናተዋዓና ነጽንዕ ወይ ንጽሕፍ ማለት እዩ። ካልእ ድማ ሕጂ ኤሌክትሪክ ኣብ ዘይብሉ ቦታ እንድሕር ተኸይድና ኣብዚ ገጠራት ገለ ማለት እዩ ቻርጅ ንክንመልኣ ኣይጽግመናን እዩ። በዚኣ ሶላር ኣላ ምስኣ ማለት እዩ። ብዛ ሓቋ ተገጢማ እዚኣ ነውፅኣ ከምዚኣ ገርና። ከምዚኣ ገርና ኣውፂእና እዚኣ 12 ቮልት እያ፣ ነዚኣ ቻርጅ ንመልኣ ማለት እዩ። ብከምዚ ከዓ ንጥቀመላ ንኽእል ማለት እዩ። ካልእ እውን እንድሕር ኣብ ዝኾነ መርዓ ወይ ዝኾነ ጥምቀት ገለ ተደሊና በዚ ናይ ስፒከር መናውሒ ኣለና፣ ስፒከር ከነናውሓላ ንኽእል ማለት እዩ። መጀመርታ ሙሉእ ስመይ ፊሊሞን ጎይቶም ይበሃል። ዝመጻኹሉ ዞባ ከዓ ዞባ ደቡብ ንኡስ ዞባ መንደፈራ ማለት እዩ። ዕድመይ ከዓ 18፣ ክፍሊ ከዓ ሻምናይ ክፍሊ ማለት እዩ። ሕጂ ኣቕሪበዮ ዘለኹ ማለት እዩ። ኣየር ፖሊሽን ናብ ፒዩር ኣየር ትቕይረልና ዓይነት መሳርሒ፣ ከምኡ እውን ስሚ ትኳን ብትንባኾ ኣዳልየ ኣለኹ። ከምኡ እውን ናይ ማሳጅ ማለት እዩ። ማሳጅ እዚ መርፍእ ፎብያ ዘለዎም ናይ መርፍእ እትጠቅም እዚኣ ዓይነት እያ ማለት እዩ። ብስሚ ትኳን እየ ክጅምር። ስሚ ትኳን ኣብ ሃገርና ብጣዕሚ እቲ ጸዓዱ ዝሰዱልና ተላማሚዶሞ እቶም ትኳናት ማለት እዩ። ሕጂ ንሕና ከዓ ብትንባኾ ትምባኾ ኣዳሊና ኣለና ማለት እዩ። እቲ ትምባኾ ማዕረ ክንደይ ኣብ ህዝቢ ሃሳይ ምዃኑን ከምኡ እውን ኣብ ሕብረተሰብ መብዛሕትኦም መንእሰያት ይጥቀምሉ ከም ዘለዉ ኢና እዚ ተሓቢርና ዘለና። እዚ ኸኣ ንሕና ከም ስሚ ትዃን ጌርና ሰሪሕና ኣለና ማለት እዩ። ስሚ ትዃን ብጣዕሚ የድልየና ማለት እዩ። ኣብ ስሚ፣ ኣብ ትዃን ዝመፀሉ ግዜ ማለት እዩ። እዚ ስሚ ትዃን እዚ ነቶም ትዃናት ኣብ ንገብረሉ ሰዓት ዘይኮነስ ካልኢታት እዩ ክሳይ ዝቐትለና ማለት እዩ። እዚ ኣጠቓቕማ እዚ ኸኣ ኣብ 1 ሊትሮ ማይ ማለት እዩ እዚኣ ንእትዋ ከም ሊሊ ልክዕ ጌርና ነቲ ዓራት፣ ኣብ ዓራት ይኹን ዋላ እውን ኣብ ገዛ ተኾይኑ ኸኣ ንገብሮ ማለት እዩ። ንሓጽበሉ ልክዕ ከምዚ ብጨርቂ ጌርና ማለት እዩ። ዋላ ሓደ ኢፌክሽን ከኣ ኣብ ኣካላትና ወይ ጸገም ኣየምጽን እዩ ማለት እዩ። እዚ ስሚ ትዃን እዚ ኸኣ ቀንዲ ዘበግሰኒ ጉዳይ እንታይ እዩ? እዚ ትምባኾ እዚ ማዕረ ክንደይ ኣብ ደቂ ሰባት ሃስያ ከም ዘለዎ ኣብ ጥዕንኦም፣ ከምኡ መትንታት ናይ ኣካላቶም ከም ዘይቋጻጸር ዝገብር እዚ። ሓደ ሰብ 5 ዓመት ተጠቃሚ ትምባኾ እንተኾይኑሲ እንተቋሪጽዎስ ሙሉእ ኣካላቱ ሉዝ ዝገብረሉ ግዜ ከም ዘሎ ተገንዚበ ካብ ክስታይ ሰሪሐ ዘለኹ። ኣብዚ ብዝኣትዎ ዕጥሩን ማለት እዩ። ዕጥሩን ዝበሃል ኣሎ መድሃኒት፣ እዚ ናብዚ ዝኣትዎ ማለት መቃመሚ ናቱ ማለት እዩ። እቲ ቀጠፍ ኣብዚ ይሰርሕ። ሃገራት ግን እቲ ዕጥሩን ዝሰዳልና ናብዛ ሃገር ፈቴናና ወይ ኣብሊጸናና ኣይኮናን ነዚ ዝሰዳልና። እዚ ማእታን ተቃቢጽና ንኽንጸንሕ፣ ተዳኺምና ንኽንጸንሕ፣ ንኽገዛእና ኢለን እየን ነቲ ዕጥሩን ዝሰዳልና ናብዚ ማለት እዩ። ኣነ ኸኣ ነዚ ኣፍሺለ ኣለኹ ማለት እዩ። ኣፍሺለ ከም ስሚ ትዃን ኣቕሪበ ኣለኹ ነቲ ናይ ትምባኾ ማለት እዩ። እዚ ኣብ ሓንቲ ካልኢት ይቐትሎም ነቶም ትዃን ማለት እዩ። ሕጂ ነዚ ዘዳለኹ ኸኣ ብማይ ብኣቸቲና ከምኡ እውን ዋተር ትምባኾ ኣለዎ ማለት እዩ። ከምኡ ገይረ ኣዳልየ ኣለኹ። ወላ ሓደ ሃስያ ኣብ ኣካላትና ኸኣ የብሉን ማለት እዩ። እዚኣ ኸኣ መርፍእ፣ እዚኣ ድማ ኣየር ፖሊሽን፣ ቱ ቼንጅ ኣየር ፒዩር ማለት እዩ። ናብ ጽሩይ ኣየር፣ ካብ ዝተቓጸለ ኣየር ናብ ጽሩይ ኣየር ትቕይረልና እዚኣ። እዚኣ ኣብዚ ከባቢ ዝተቓጸለ ኣየር እንተልዩ ወይ ብከላ ኣየር እንተጋጢሙ እዚኣ ኣብ ከባቢና ንገብራ እሞ ናብቲ ዝመጽእ ዘሎ ረሳሕ ኣየር ንገብሮ እሞ እቲ ረሳሕ ኣየር ናብዚ ክስሕቦ እያ፣ ጽሩይ ኣየር ከኣ ክስሕበልና ማለት እዩ። ዘን ሳልሰይቲ ስርሐይ ድማ እታ መስርሕ ናይዚኣ ሕጂ ከመይ ብሞባይልና ኢና ክስታይ ክንገብራ፣ ብሞባይልና እዩ ክስታይ ኣቢሉ ዘሎ። ሞባይልና ጌርና እዚኣ ከምዚኣ ጌርና ሞባይልና ጌርና ሕጂ ምስ ተጠቀምና፣ እዚ ዘሎ ንፋስ ማለት እዩ፣ ወይ እውን ዝስሕብ ዘሎ ንፋስ፣ እቲ ረሳሕ ኣየር ምስ ረኣየ ክስታይ ምስ ኣበለ ናብዚ ይብርትዕ እዩ ማለት እዩ። ናብዚ ምስ መጸ ክስታይ ይብርትዕ፣ ዳሕራይ ሽዑ ጽሩይ ኣየር የውጻልና ማለት እዩ። ኣብዛ ኮፍ ኢለያ ዘሎ ከኣ ማለት እዩ፣ ናብታ ትመጸኒ ዘላ ደየድልየና ኣየር፣ ዘይፈተኽዎ ናይ ወልፊ ሽጋራ ዘለዎም በዚ እንዳትከኹ ናብታ ትምልከታ ክስታይ የብላ ማለት እዩ። ንሳ ስሒባ ከኣ ጽሩይ ኣየር ንዓይ ትበኒ ማለት እዩ። ንዕኡ ንኸይቀርብ ናባይ ማለት እዩ። እቶም መርፍእ ናይ ፎብያ ዘለዎም ሰባት እያ። ሓኪም ተሓካሚ ፔሸንት ማለት እዩ። ክሕከም እሞ መጽእ እቲ መርፍእ ደይፈቱ ኸውን ፎብያ ናይ መርፍእ ህልዎ። በዚኣ ጌርና ኣብ ኢዱ ዓሽግና ማለት እዩ። ከምዚኣ ጌርና ኣብ ኢዱ ጠምጢምና እዚኣ ምስ ሞባይልና እያ። እዚኣ ከኣ ከምዚኣ ጌርና ክስታይ ጌርና ነቲ ሰብ ማለት እዩ። ከምዚኣ ጌርና ንዓጥቀሉ ነቲ ሰብ። ዓጢቕና ዳሕራይ ሽዑ ነቲ ሰብ እዚኣ ምስ ሞባይልና ኢና OTG ጌርና ነእትዋ ማለት እዩ። OTG ጌርና ምስ ኣእተናያ ዳሕራይ ሽዑ እቲ ሰብ መርፍእ ኣብዚኣ ኣብ ደለናያ ዋላ ኣብ ክሳዱ ይኹን ኣብ ክሳዱ ዋላ ኣብ ክሳዱ ኸኣ ከምዚ ጌርና ኣብ ክሳዱ ኸኣ ዋላ በዚ ዝውጋእ እንድሕር ተኾይኑ ከምዚኣ ጌርና ዓጢቕና ማለት እዩ። ዓጢቕና በዚ ንወግኦ ነቲ ሰብ ማለት እዩ። በዚ ኢና ክንወግኦ ዋላ ኣብዚ ኢና ክስታይ ነብሎ። ኦልሬዲ እቲ ሰብ ኣቴንሽን ናብዚኣ ሰሪቕናያ ኣለና ማለት እዩ። ቴንክ ዩ። ሕጂ ድማ እዚ ኣዳሊናያ ዘለና ማለት እዩ። እዚ ወላ ሓደ ኣብቲ ናይ ትምህርቲ እንመሃሮ ትምህርቲ ማለት እዩ፣ ወላ ሓደ ጸገም ኣይገብርን እዩ። ኣነ ኣብ ትምህርቲ ንፉዕ እየ፣ ፐርፌክት ኢንግሊሽ ክዛረብ እኽእል እየ፣ ወላ ሓደ ጸገም ኣየምጸለይን። ኩሉ ብታይም ቴብል እየ ነቲ ድሰርሖን ዘብሎን ማለት እዩ። ቴክኒሽያን እየ ኸዓ፣ ወላ ሓደ ጸገም ኣየምጻለይን እዩ። ዝያዳ ኸዓ ነናቱ ታይም ቴብል እየ ሰሪሐ ደለኹ። ኣብ ስራሕ ካልእ፣ ኣብ ትምህርቲ ኸዓ ካልእ እየ ክስታይ ገይረዮ ደለኹ። ወላ ሓደ ምስ ትምህርቲ ጸገም ከምጽእ ኣይክእልን እዩ። ንምዕባለ ሃገር ማለት ከኣ ንምዕባለ ነብሰይ ስለ ዝኾነ ንህዝበይ ንኸገልግል እየ ክስታይ ኣቢለዮ ዘለኹ። ወላ ሓደ ኸኣ ኢፌክሽን ኣብ ትምህርቲ ኣይፈጥርን እዩ። ትምህርቲ መሊሱ ደኣ የብልሓካ እምበር እዚ ንኽትፍትሽ ይገብረካ። ዋላ እውን ንኸተጽንዕ ታይም ቴብል ንኽትገብር ይገብረካ እዩ እዚ ማለት እዩ። ኣብ ዝኾነ ላይብረሪ ኣቲኻ ነዚ ንኽትፍትሽ ይገብረካ። ዝኾነ ዓይነት ኬሚካላት ንኸተጽንዕ ይገብረካ ማለት እዩ። ዋላ ሓደ ጸገም የብሉን እዚ። ዝኾነ ሰብ ከኣ ክምህዞ ክኽእል እዩ ተተበጊሱ ማለት እዩ። ባህጊ ጥራይ ሒዝካ ዋላ ሓደ ትርጉም ክስታይ ክትብል የብልካን። ክትሰርሖ ክትክእል ኣለካ። ዋላ ሓደ ሃስያ የብሉን ኣብ ጥዕናኻ። ዋላ ሓደ ከኣ ተተማሂርካ ዋላ ሓደ ጸገም ዘለዎ ኣይኮነን። ቴንክ ዩ። ሽመይ ዩኤል መኮነን ይበሃል። ዝመጻእኩሉ ድማ ንዞባ ባጽዕ፣ ዞባ ሰሜናዊ ቀይሕ ባሕሪ ማለት እዩ። ኣብዛ ሎሚ ኣቕሪበያ ዘለኹ ስራሕ ዕድመይ 17 እዩ። ተምሃራይ 11 ክፍሊ እየ ማለት እዩ። ቤት ትምህርቲ እምባገደም፣ እወ፣ ንፍዕ ትምህርቲ እውን። ሕራይ፣ እዛ ስራሕ እዚኣ መበገሲኣ ከም ንሪኦ ማለት እዩ፣ ባርዕ ወይ ሓደጋ ድበሃል ኣብ ብዙሕ ቦታታት ከጋጥም ንሪኦ ኢና። ስለዚ እዚ ሓደጋ እዚ ነቶም ንዕኡ ስራሕ ዝተዋህቦም መጺኦም ደጥፍዎ ማለት እቶም መጥፋእቲ ሓዊ ድበሃሉ ብኣካል ዝሳተፍዎ እሞኒ የጥፍዎ ማለት እዩ። ስለዚ ንህይወቶም ሓደጋ ፈጥር፣ ምኽንያቱ ስራሕ ስለ ዝኾነ እምበር ኣብ ሓዊ ክኸይድ እንዳረኣየ ድኣቱ ሰብ ኣዝዩ ሓደገኛ እዩ ማለት እዩ። ስለዚ ኣብ ክንድኡ ብሓንቲ ሪሞት ኮንትሮል ዝኾነ ዲቫይስ ከመይ ጌርና ብርሕቐት ነቲ ሓዊ ነጥፍኦ እዩ እቲ ሓሳብ ማለት እዩ። ስለዚ እዚኣ ተመስል እታ ስራሕ። ኣብዚ እቲ ዋተር ታንክ ኣለና፣ እቲ ማይ ነቐምጠሉ ቦታ ማለት እዩ። እቲ ማይ ኣብዚ መሊእና ኣብቲ ቦታ ሓደጋ ምስ ወሰድናያ ሪሞት ኮንትሮል ኣለና ወይ ከዓ ብሪሞት ኮንትሮል ክንገብራ ከለና ከምዚ ጌርና ኮንትሮል ንገብራ ማለት እዩ። ሪሞት ኮንትሮል ንምንታይ ይጠቕመና እንድሕር ኢልና፣ ካብቲ ቦታ ሓደጋስ ንነብስና ኣግልል ኣቢልና ወይ ከዓ ኣርሒቕና ነቲ ሓዊ ከነጥፍኦ ንኽእል ማለት እዩ። ስለዚ ኣብዚ ስሞክ ሰንሰር ኣለና ወይ ከዓ ሓዊ ዲቴክት ዝገብር መሳርሒ ኣለና። እዚ ስሞክ ሰንሰር እንታይ ይገብር እንድሕር ኢልና፣ ናብቲ ቦታ ሓደጋ ምስ ወሰድናያ ነቲ ኣንፈት ናብቲ ሓዊ ዳይሬክሽን እንዳቀያየረት ነቲ ሓዊ ከተጥፍኦ ትኽእል ማለት እዩ። ስለዚ ኣውቶኖመስ ዘብላ ደሎ ባዕላ ነቲ ሓዊ ኣብቲ ቦታ ሓደጋ ምስ ኣተናዮ ባዕላ ከተጥፍኦ ምኽኣላ እዩ ማለት እዩ። ስለዚ ንሃና ሓገዝ ኣይደልና፣ ኣብኡ ምስ ኣተወት ነቲ ሓዊ ትራክ እንዳገበረት ምስ ኣጥፈአት ድማ ባዕልና ምውዳእ የድልየና ወይ ከዓ ምጥፋእ የድልየናን እዩ። ባዕላ ስርሐይ ወዲአ ኣለኹ ኢላ ክጠፍእ ትኽእል ማለት እዩ። ስለዚ ከምዚኣ ትመስል እታ ስራሕ። ስለዚ ኣብዚ ተጠቒምናሉ ዘለና ንብረት ማለት ብሓፈሻ ኣብዚ ስሞክ ሰንሰር ኣለና፣ ሓዊ ዲቴክት ዝገብር መሳርሒ ኣለና፣ ንዑ ባዕልና ፕሮግራም ዝገበርናዮ ማለት እዩ። ኣብዚ ኣርዱይኖ ቦርድ ኣለና ማለት እዩ። ካልእ ኣብዚ ናይ 12 ቮልት ባትሪ ተጠቒምና ኣለና። ካልእ ዲሲ ሞተር ወይ ከዓ ዋተር ፓምፕ ትገብር መሳርሒ ኣለና ማለት እዩ። ካልእ እውን ዊል ኣለና፣ እግሪ ማለት እዩ፣ እሳ ትንቀሳቐሰሉ ዘላ ዲናሞ ዝሰርሕ ማለት እዩ። ኣብዚ ብዲሲ ወይ ከዓ ብባትሪ ክንጥቀም ንኽእል ወይ ከዓ ዳይሬክት ካረንት ክንጥቀም ንኽእል ማለት እዩ። ኣብ ጥቓ ኤሌክትሪክ ተለና ኤሌክትሪክ ክንጥቀም ንኽእል፣ ባትሪ እውን ክንጥቀም ንኽእል ማለት እዩ። ከም ዝመስል እታ ስራሕ። መጀመርታ ከመይ ውዒልኩም? ሽመይ ኣሕመድ መሓመድ ዳሊ፣ ዕድመ 17፣ ካብ ቤት ትምህርቲ እምባገደም ካብ ባጽዕ ማለት እዩ፣ ንኡስ ዞባ ሰሜናዊ ቀይሕ ባሕሪ። ንሎማዓንቲ ቀሪብናልኩም ዘለና ኣነን ሓደን ዓርከይ ማለት እዩ። እዚኣ ሓንቲ ሙቫብል ኢሪጌሽን ሲስተም፣ ሞባይል ኢሪጌሽን ሲስተም ማለት እያ። እዚኣ ሓንቲ ሕርሻዊ ማይ ትስተልና ማለት ናይ ሕርሻ። ሕጂ ከመይ ጌራ ንምንታይ ዕላማ ኢና ሰሪሕና እንድሕልኩም፣ መጀመርታ እዚኣ ንሓደ ግራት ናትና ብሊናር ሞሽን ጌራ ማይ ተስትየልና ማለት ብዓቐን፣ ብውሱን ዓቐን ጌራ ንሓደ ግራት ናትና ሓመድ ናትና፣ ናይ ግራት ናትና ሓመድ ዓቂና፣ ሂዩሚዲቲ ሰንስ ይገብር ድዩ ኣይገብርን ዓቂና ማይ ተስትየልና ማለት እዩ። ሕጂ ካልእ ኸኣ ኣብ ምንታይ ትጠቕመና እንድሕልኩም፣ እዚኣ ስራሕ ኸኣ ኣብ ሓደ ዝናብ ዘይሃርመሉ፣ ዳርጋ ዓመት ሙሉእ ዝናብ ዘይሃርመሉ ዝናብ እንድሕር ዘይኮኑ እቲ ቦታታት ማለት እዩ። እዚኣ ከም ማይ መሊእኻ ተስትየላ ትኽእል ኢኻ። ንኣብነት ዋላ ኣብ ባጽዕ ትጥቀመላ ትኽእል ኢኻ። እዚኣ ንሕርሻ ማይ ተስትየላ ማለት እዩ። ካልእ ብጀካ ማይ መስተይ እንታይ ጥቕሚ ኣለዋ እዚኣ ስራሕ ማለት እዩ? ንሓደ ፔስቲሳይድ ትነጽገላ ትኽእል ኢኻ። ፔስቲሳይድ መሊእኻ ነጽገላ ኣብ ክንዲ ሓደ ሰብ ብባዕሉ ገይሩ ዝነጽጎ በዚኣ መሳርሒ ጌርካ ክትነጽጋ ትኽእል ኢኻ። ሕጂ ከመይ እያ ትሰርሕ ወይ ከመይ እያ ትመስል ንሒልኩም፣ መጀመርታ ኣብዚኣ ናይ ሂዩሚዲቲ ሰንስ ዝገብር ኣለና። ናይ ሂዩሚዲቲ ሰንሰር ኣለና ኣብዚኣ ትሪኦ ዘለኹም። እዚ ናይ ሂዩሚዲቲ ሰንሰር ሓደ ሓመድ ምስ ሸኸለታ ኣብቲ መሬት ትዕቅኖ ማለት እዩ። ጠሊ ኣለዎ ድዩ የብሉን ትዕቅኖ ማለት እዩ። ጠሊ እንድሕር ኣለዎ ብኣውቶማቲካሊ ባዕላ ጠሊ እንድሕር ኣለዎ ኣይተስትዮን እያ ማይ ማለት እዩ። ማይ ስለ ዘየድሊ ኣየድልዮን እያ። ግን እንድሕር እዚ ጠሊ ዘይብሉ እንድሕር ማይ የድልዮ ኣሎ ማለት እዩ፣ ዓቂና ማይ ሂባ ማለት እዩ፣ ማይ ተስትዮ ማለት እዩ። ካልእ ኣብዚኣ ኸዓ እቲ ዋተር ታንክ ማለት እዩ ኣለና። እቲ ዋተር ታንክን እቲ ዋተር ፓምፕ ማለት እዩ። እቲ ኣክሰሰሪ ኸዓ በዚ ኣለና። ካልእ ኸዓ መሳርሒ ኣብዚ ዝተጠቀምናሉ ማለት እቲ ቦርድ ምስ ባዕላ ዝተንቀሳቐሶ፣ እቲ ዊልቸር ኣለና፣ እቲ ናይ እግሪ ጎማ ኣለና ኸዓ ኣብዚ። ካልእ ከመይ ገይራ ከም ፕራክቲካል ከሪእኩም ከመይ ትሰርሕ ማለት እዩ። እዚኣ ክንሰርሓ በቃ እቲ ቦርድ የድልየና ማለት እዩ። እቲ ቦርድን ዋላ ሓንቲ በቃ እቲ ቦርድ። መጀመርታ ሽመይ ደጀን ገብረኪዳን ይበሃል፣ ካብ ጋሽ ባርካ ንዞባ ጎልጅ ማለት እዩ። ቤት ትምህርቲ ጀበል ሓሚድ ክፍሊ ሸውዓይ ክፍሊ። ሒዘያ መፅየ ዘለኹ ዕድመይ 15። ሒዘያ መፅየ ዘለኹ ምድጃ ብሃፋ ናይ ቤንዚንን ላምባን ትሰርሕ ማለት እዩ። እዛ ምድጃ እዚ ኣየር ምስ ሃብካዮ ክልቲኡ ሃፋ ተሓዋዊሱ ናብ ሓዊ ይውላዕ ማለት እዩ። ኣጠቓቕማ ኸዓ ነዚ ይመስል ማለት እዩ። መጀመርታ ሰራቒ መንደቕ ክኣቱ፣ መንደቕ ሒዙ እዩ ዝኣቱ። እዚ መንደቕ እዩ። ሕጂ በዚ ኣለና፣ ዘለና ውሕዳ፣ በዚ ኣለና፣ ብዓቐን ክሰርሕ ንኽእል ኢና ማለት እዩ። ኣብዚ ሕጂ መርኣይ ኢልና ኢና፣ እዚኣ ጥራይ ጌርና። ነዚ ይመስል ትሰርሕ። እንታይ እያ ጥቕማ እዚኣ? ጥቕማ ካብ መንግስቲ ኤርትራ ሕጂ 90 ሚእታዊ ብኣግራብ ክጥቀም ንብል ንኽእል ኢና፣ ምግናን ኣይኮነን። ካብ ዕንጨይቲ ምምራስ ተገላግለና ማለት እዩ። ዕንጨይቲ ከይንቆርፅ እያ ትሕግዘና። ክንደይ ዋጋ እዚኣ ሰብ ክጥቀመላ? ዋጋ ክንደይ እያ? ውሑድ እዩ ዋጋ። ክንደይ ይበፅሕ? ኣይፀብፀብን ኣሎ። ብነፃ እውን ክትዕድለና ኢኻ ትመስል። ፀገም የብሉን። ካበይ ተበጊስካ ሰሪሕካ እዚኣ? ካብ ናይ ሃገርና ደረጃ ርእየ ማለት እዩ። ሕራይ፣ ስመይ ፍኖተ ዑቕባ ሚካኤል ይበሃል። ተምሃራይ 11th grade ካብ ማእከላይን ካልኣይን ደረጃ ቤት ትምህርቲ እምባገደም ካብ ዞባ ሰሜናዊ ቀይሕ ባሕሪ ንኡስ ዞባ ባጽዕ እየ መጽየ ማለት እዩ። ኣብዚ ድማ ኣብ ውድድር ምህዞን ስናዕን ዝካየድ ሃገራዊ ውድድር ኢልና ኢና ኣብዚ መጺና ዘለና ማለት እዩ። ትምህርተይ ዝምልከት ድማ ደሓነ ኣብ ንፉዐ ማለት እዩ። ስለዚ ኣብዚ ኣዳልየያ ዘለኹ ሂስቶሪክ ቪድዮ ጌም ወይ ድማ ቪድዮ ጌም ክንብል ከለና ብምዕራባውያን ሃገራት ዝድፈኣሉ ዘሎ ኣብ ምጥምዛዝ ሓንጎል መናእሰያት ኤርትራ ብፍላይ ድማ ስፐሲፊካሊ ክንሪኦ ከለና ዝሰርሕሉ ዘለዉ ዓምዲ እዩ ማለት እዩ። ስለዚ ንሕና ድማ ኣብዚ ኣዳሊናያ ዘለና ሓንቲ ቪድዮ ጌም እያ። እሳ ድማ በቲ ሓደ ቻሌንጅስ እናቐረበት ማዕረ ማዕረ ናይቲ ቻሌንጅስ ድማ እቲ ሂስትሪ ናይ ኤርትራ ክትበካ ትኽእል ወይ ድማ መልእኽቲ እቲ ዝተፈጸመ ቅያ ናይ ኤርትራ ክትህበካ ትኽእል ዓይነት ቪድዮ ጌም እያ ማለት እዩ። ስለዚ እቲ ርኢናያ ዘለና ወይ ድማ እቲ ኣብቲ ጌም ዘሎ ሂስትሪ ሪላያብል ወይ ድማ ክእመን ዝኽእል እዩ። ምክንያቱ ካብ ዝተፈላለዩ ምንጭታት ናይ ታሪክ ብፍላይ ካብ መጽሓፍቲ ይኹን ካብ ቤት መዘከር ዘምጻናዮ ማለት እዩ። ስለዚ ነዚኣ ክንሰርሓ ዝደፋፍኣኒ ምክንያት ሓደ እቶም ኣብ ደገ ዝርከቡ ኣሕዋትናን ኣሓትናን ብፍላይ ድማ ነዞም ታሪክ ኤርትራ ዘይፈልጡ ኣብኡ ተወሊዶም ዝዓበዩ ዘይፈልጥዎ ኣብ ሞባይሎም ተጻዒና ከም ምንጪ ታሪክ ናይ ኤርትራ ክትኮኖም እትኽእል ዓይነት ቪድዮ ጌም እያ ማለት እዩ። ስለዚ እዚኣ ትመስል እታ ስታይ። ስለዚ እዚኣ ኣብታ ናይ 2023 ዝነበረት ናይ ሽግ ናጽነት ኣብኣ ተመርኪሰ ዘዳለኹ እያ ማለት። ስለዚ ብዞባ ሰሜናዊ ቀይሕ ባሕሪ እያ ትጅምር ነይራ ባ። ስለዚ ሌቨልስ እናፈላለና ሌቨል 1 ኢለ ዞባ ሰሜናዊ ቀይሕ ባሕሪ ገይረ ኣለኹ ማለት እዩ። ስለዚ እቲ ቻሌንጅ ክንሪኦ ከለና እቲ ላይንስ ከም ቻሌንጅ ጌርና ኣለና። ምክንያቱ እንድሕር እቲ ላይን ተንኪፍና ከምዚ ዋን ኣት ታይም ልቢ እናጎደለ ወይ ድማ እቲ ህይወት ናትና እናጎደለ ይኸይድ። ስለዚ ቼክ ንግበር። እንድሕራ ተንኪፍያ ክልተ ላይፍ ዝነበረና ሓንቲ ላይፍ ክትጎድል እያ። ስለዚ እናተንከፍኩ እንተኸይደ ድማ ጌም ኦቨር ክትብል እያ ማለት እዩ። ስለዚ ኣብቲ ንኸደሉ እዋን ከይተንከፍና ክንከይድ ከለና ኣብዚ ምስ በጻሕና ኣብታ ቦታ ናቕፋ ትበሃል ከም ዘላ ሓቢራ ናታ ሂስትሪን ብመልክዕ ጽሕፈትን ስእልን እናገበረት ታሪክ ናታ ክትበና ትኽእል ማለት እዩ። ስለዚ እቲ ታሪክ ናይ ናቕፋ ብፍላይ ፖዚሽን ናቱ ድዩ ከመይ ይመስል ናቕፋ ኣብኡ ዝተፈጸመ ቅያ ዘይፈልጥ መንእሰይ ብከምዚ ዓይነት መንገዲ ብኣዛናዪ ዝኾነ መልክዕ ከነርእዮ ንኽእል ማለት እዩ። ከምኡ እናበልና እናቐጸልና ድማ እናቐጸልና ዝተፈላለዩ ብለቨልስ እናቐጸልና ክንከይድ ከለና ድማ ማዕረ ማዕሪኡ ድማ እቲ ሂስትሪ እናበዝሐን እቲ ኣፍልጦና ድማ እናዓሞቐ ይኸይድ ማለት እዩ። ስለዚ ሌቨል 1 ሕጂ ብለቨልስ ጌርና ኣለና። ሌቨል 1 ወዲእኻ ሌቨል 2 ክትሰግር እንከለኻ ልክዕ ካብ ሓደ ግሬድ ናብ ካልእ ግሬድ ክትሰግር ከለኻ ናይ ፈተና ናይ 40 ዝቕረበልካ እዚኣ ድማ ኤግዛሚኔሽን ኣለዋ ማለት እዩ። ስለዚ ክትሰግር ተኾንካ ሰለስተ ሕቶ ተቕርበልካ እሞ ተመሊስካ ትሰግር ማለት እዩ። ስለዚ ንኣብነት ናቕፋ ካብ ባጽዕ ክንደይ ኪሎ ሜትር ርሒቓ ትርከብ ትብለና ኣላ። ተንቢብካያ ክትምልስ ኢኻ፣ ተዘይንቢብካያ ግን ኣይክትምልስን ኢኻ ማለት እዩ። ስለዚ ኦረዲ ኣነ ኣንቢበያ ስለ ዝጸናሕኩ 250 ኪሎ ሜትር ንዕመልሲ ኢላ ሰከንድ ኮሽን ተምጽኣለይ። ኣፍዓበት ሓራ ዝወጸትሉ ንዕመልሲ። ሰርድ ኮሽን ኣምጺኣ ድማ ሽዑ ነዚአን ኩለን ምስ መለስናየን ናብ ሰከንድ ሌቨል which is ካብ ዞባ ሰሜናዊ ቀይሕ ባሕሪ ናብ ዞባ ደቡባዊ ቀይሕ ባሕሪ ተስግረና ማለት እዩ። ስለዚ ብኸምዚ ዓይነት መንገዲ እቲ መንእሰይ ታሪኽ ሃገሩ ዘይፈልጥ ዝነበረ ብመልክዕ ቪድዮ ጌም ወይ ድማ ብመልክዕ ኣፕሊኬሽን ዘርጊሕካ ታሪኽ ሃገሩ ክመሃረሉ ዝኽእል መንገዲ ምፍጣር እዩ እቲ ናትና ዕላማ ማለት እዩ። ስለዚ እዚኣ ትመስል እታ ቪድዮ ጌም። ቴንክ ዩ። ስመይ ኢንጂነር ሩፋኤል ሚኪኤል ይበሃል። ዝመጻኹሉ ዞባ ድማ ዞባ ዓንሰባ፣ ንኡስ ዞባ ሓመልማሎ፣ ካብ ፍረዳርብ፣ ኣብ ቤት ትምህርቲ ፍረዳርብ ድማ ከም መምህር እሰርሕ ኣለኹ። እዛ ምህዞ እዚኣ ድማ ኦቨር ኤንድ ኣንደር ቮልቴጅ ፕሮቴክሽን ዲቫይስ ኮይና ኣብ ነፍሲ ወከፍ ገዛ ክትኣቱ ዘለዋ ስራሕ ኢለ እየ ሰሪሐያ ዘለኹ። ነዚኣ መበገሲ ዝኾነኒ ድማ ተማሃሮ ኮሌጅ ከለና ንሕርጊጎ ንኸይድ እሞ ሕጂ ምስ ኣተና ዓባይ ትራንስፎርመር ኣብ ደገ ጸኒሓትና። እንታይ ደኣ ኮይና ምስ በልናዮ ባክኣፕ ፓወር ስደዱልና ኢልናዮም ካብ ኣስመራ 132 ኪሎ ቮልት እናተጸበናስ 196 መጺኡ እሞ ኣቃጺልዋ ብለና። በዚኣ እናሓሰብኩ ከለኹ ኣብ ከረን እውን እንታይ ኣጋጢሙ ሽዑ ኣብ ግዜ ክራማት እቲ መወዳእታ ወርሒ ናይ ክራማት ኦቨር ቮልቴጅ ይመጽእ እሞ ኣብቲ መንበሪ ናይ ጽሙማን ሓደጋ የጋጥም። ብሰንኪ ናይ ኦቨር ቮልቴጅ ናይ ባርዕ ሓደጋ ኣጋጢሙ። ካብኡ ተበገሰ ድማ ክሳብ ናይ 1.5 ሚልዮን ናቕፋ ዝግመት ዕንወት ኣውሪዱ። ሳልሳይ ድማ ብብዝሒ ምስ ሓተትኩ ከምዚ ኬይዛት ኣብ ኣስመራ ብቐጻሊ ይሕበሩ እዮም። ኮንታክተር ኣጥፍእዎ በሃሉ፣ ብሰንኩ እውን ካልእ ዝተፈላለየ ጸገማት እውን ይመጽእ እዩ፣ ካልእ ማልእን ዝብል ብዙሕ ዘረባታት ምስ ሰማዕኩ ነዚኣ ንክሰርሕ ተበጊሰ ማለት እዩ። እዚኣ ሕጂ ኣብ ትሕቲ ኮንታክተር እትግጠም ኮይና፣ እዚኣ ገመድ እዚኣ ካብ ኮንታክተር ዳይሬክት ላይን ኢና ንህባ። ኣብዚ ቮልቴጅ ሰንሰር ኣላትና። እታ ቮልቴጅ ሰንሰር ነቲ ቮልቴጅ ሜዠር ጌራ ንመን ትህባ? ኣርዲኖ ማይክሮ ኮንትሮለር ኣላትና፣ ንዓኣ ዳታ ፊድ ኢን ትገብራ። እታ ኣርዲኖ ማይክሮ ኮንትሮለር ናታ ስራሕ ነቲ RMS ቮልቴጅ ንብሎ ዘለና ንዕኡ ሜዠር ንምግባር እዩ ማለት እዩ። ንዕኡ ሜዠር ጌራ ድማ ክልተ ነገራት ትሰርሕ። ሓደ ነዚአን LCDን LEDን ትውልዓልና፣ ካልኣይ ድማ ነታ ሪለይ ሰርኪት እታ ንገዛና ትኸይድ ዘላ ስዊች ተወልዕን ጥፍእን እንዳበለት ትእዝዛ ማለት እዩ። ሎው ቮልቴጅ እንድሕር ደኣ ንመጺኡ ካብ 199 ንታሕቲ እንድሕር ደኣ መጺኡ ኣንደር ቮልቴጅ ኢላ ትጠፍእ። ካብ 200 ክሳብ 239 ቮልቴጅ ምስ ዝመጽእ ድማ ኖርማል ቮልቴጅ ኢላ ቀጠልያ ወሊዓ ናትና ሎድ ይሰርሕ። እንድሕር ደኣ ትሕቲኡ ልዕሊኡ ተመጺኡ ድማ 240 ኢላ ክትጅምር ከላ እታ ቮልቴጅ ኦቨር ቮልቴጅ ኢላ ቀይሕ ወሊዓ ንናትና ሎድ ሻትዳውን ትገብሮ ማለት እዩ። እዚኣ ሲምፕሊ ብ9 ቮልት ባትሪ እያ ትሰርሕ። ከምኡ ደግበረና ምኽንያት ድማ ንባዕላ ንኸይትቃጸል ኢልና ድገበርናዮ እዩ ማለት እዩ። ብ9 ቮልት DC ከም ትሰርሕ ጌርናያ ኣለና። ፎር ዲሞንስትሬሽን ከኣኒ ኢንፑት ምስ ሃብናያ እታ ተወሊዓ ኣብ LCD ዲስፕለይ ኣምጺኣትልና ኣላ። ኤሌክትሪክ ኣብ ትመጸትሉ እዋን ድማ ኣውቶማቲካሊ ባዕላ እንታይ ክትገብር እያ? ቮልቴጅ ተንብበልና ኣላ፣ RMS ቮልቴጅ። እንደገና ነቲ ናትና ሎድ ድማ ስዊች ኦን ኢላ ትእዝዞ። ኣብኡ ከለና እቲ ኣንደር ቮልቴጅ ንብሎ ዘለና በዚኣ ስቴፕ ዳውን ትራንስፎርመር ጌርና ሲሙሌት ጌርናዮ ኣለና። ኣብ ኣንደር ቮልቴጅ እንድሕር ደኣ ሂብናያ ነዚኣ ከጥፋ እየ ሕጂ ንኸርእየኩም ነቲ ኣንደር ቮልቴጅ። ተወሊዓ ኣላ እታ ናተይ ሎድ። ሎድ ተወሊዑ እንከሎ ብርሃን ማራ ታሕቲ ኣሎ። ከምዚ እንድሕር ደኣ ኣሎ ነቲ ንብረት ስለ ደሃስዮ እዚኣ ዲቫይስ እዚኣ ድማ ንዑ ከተድሕኖ ኣለዋ። ስለዚ ኣንደር ቮልቴጅ መጺኡ ኣሎ እሞ ሻትዳውን ኢላ ኸኣ ኣዚዛቶ ኣላ። ኤሌክትሪክ ባዕላ ክትምለስ ከላ ካብ ኣንደር ቮልቴጅ ናብ ኖርማል ቮልቴጅ ድማ ኣውቶማቲካሊ ባዕላ ትቕይር ኣላ ማለት እዩ። ዋንስ ነዚኣ ሓንሳብ ሰት ምስ ገበርናያ እታ እንኮ ንከታተላ ኸኣ ነታ ንሕና ንጥቀመላ ዘለና ሶርስ ወይ ከኣ ባትሪ ጥራይ ኢና ንከታተል። ወዲኡ ዶ ኣይወደአን እንዳበልና ካልእ ዝኾነ ስራሕ የብልና። ነዚኣ ስራሕ እዚኣ ንምስራሕ በብውልቂ የምጽአዮ ነቲ ንብረት ከባቢ 2500 ናቕፋ ድማ ወዲአ ኣለኹ። ነዛ ስራሕ እዚኣ ንክትስራሕ ማለት እዩ። ምስ ሓደ ሆል ኮምፖነንት ሳፕላየር ዲል ተጌርካ ወይ ላይሰንስ እንድሕር ደኣ ጌርካ ግን ነዛ ንብረት እዚኣ ፋይናል ፕሮዳክት ደሊቨር ንክትከውን ናብቲ ናትካ ኢንድ ዩዘር ወይ ናብቲ ናትካ ካስተመር ድማ ካብ 1200 ክሳብ 1500 ናቕፋ ላንድድ ኮስት ናታ ይኸውን ኣሎ ማለት እዩ። መጀመርያ ስመይ መለይ ዳንኤል በሃል። ዝመጻኹሉ ዞባ፣ ዞባ ጋሽ ባርካ፣ ንኡስ ዞባ ጎልጅ፣ ዕድመ 13፣ ተምሃሪት ክፍሊ ሰቨንስ፣ ቤት ትምህርቲ ጀበል ሓሚድ። እዚኣ ሕጂ ኣቕሪበያ ዘለኹ ድማ ሶላር ቻርጀር ሃት ትበሃል። እዚኣ ሶላር ቻርጀር ሃት ኣብ ዝባና ክልተ ሶላር ኣለዋ፣ ወይ ክልተ ፓነል ኣለዋ። እዚአን ፓነል ድማ ካብ ሳንላይት ተቐቢለን፣ በዚ ድማ ኣዳፕተር ኣለና። ኣዳፕተር ኣሎ፣ በዚ ድማ ኬብል። ስለዚ እዘን ሶላር እዚአን ካብ ሳንላይት ተቐቢለን ናብዚ ብርሃን ይህባ። በዚ ከዓኒ ዳይሬክት እዚኣ ሶላር ድማ ናብዚ ኣዳፕተር ሼር ትብለና። ካብ ኣዳፕተር ድማ ናብ ኬብል፣ ኬብል ድማ ብመልክዕ ዋየር ናብ ሞባይል። ስለዚ እዚኣ እታ ቀንዲ ዝሰራሕኩላ ምኽንያት ከዓኒ ንሓረስቶት ሃገርና ወይ ንጓሶት ወይ ድማ ጸዓት ኣብ ዘይርከበሉ ቦታስ ተገልግል ትኽእል። ከምኡውን ንኣብነት ብዞባና እንተመጺኻስ ኣብ ጎልጅ ሕጽረት ናይ ጸዓት ኣሎ። ከምኡውን ሓንቲ ስድራሲ ክተምልእ ኢላ ብ5 ቅርሺሲ ትኸይድ ኣብ ካልእ። እቲ ገንዘብ ዝወጽእ ዘሎ ናይ ወርሒሲ ታይምስ ባይ ፋይቭ ተጌርካያስ ናይዚኤን ወጻኢታት ክሽፍን ስለ ዝኽእል ብቕልል ዝበለ ነዚኣ ሰሪሐያ። ካልኣይቲ ድማ እዚኣ። እዚኣ ዳይሬክት ምስ ሳንላይት ዳይሬክት እያ። እዚኣ ድማ ብባትሪ። በዚ ባትሪ ኣሎ። በዚ ባትሪ ኣሎ። በዚ ባትሪ ኣሎ። በዚ ድማ ኣዳፕተር ኣሎ። ስለዚ ነዚ ባትሪ በዚኣ ዋየር ጌርና ቅድም ነምልኦ። ሽዑ እዚ ሶላር ካብዚ ባትሪ ወሲዱ ሞባይልና ወይ ዝኾነ ፎኪስ ነገራት ነምልእ ንኽእል። ስለዚ ቴንክ ዩ። ልዕሊ 700 ኪሎ ሜትር ተጓዒዝና ካብ ዞባ ደቡባዊ ቀይሕ ባሕሪ ከተማ ዓሰብ ዝመጻኹ ሽሻይ ኣለም እበሃል። ሒዘዮ መጺአ ዘለኹ ድማ ተገጣጣሚት ወይ ድማ ተንቀሳቓሲት ገዛ፣ ፖርታብል ገዛ እየ ሒዘ መጺአ ዘለኹ። እዛ ገዛ እዚኣ ንኽሰርሕ ቀንዲ ዘገደሰኒ ወይ ከዓ ዘገደደኒ ጉዳይ ድማ ከተማ ዓሰብ ዝበዝሐ ገዛውቶም ብጣውላ ዝተሰርሐ ስለ ዝኾነ ኣብ ግዜ ሓደጋ ሓዊ ብምቅጻል፣ ኣብ ግዜ ንፋስ፣ ኣብ ግዜ ዕልቕልቕ ብርቱዕ ምጥልቓይን ዋጋ ዝሓትት፣ ህይወት ዝሓትት ክሳራታት ስለ ዝወርድ ንዕኡ ፍታሕ ንምግባር ኣብ ዞባይ ዘሎ ጸገም ንምፍታሕ ዝዓለመ እዩ እቲ መቀዲ መበገሲ ማለት እዩ። ነዚ ገዛ እዚኣ ንኽሰርሕ እቲ ዝተጠቐምኩሉ ጥረ ነገር ኣብ ከባቢ ብቀረባ ክረኽቦ ዝኽእል ብውሑድ ዋጋ ክረኽቦ ዝኽእል ብምዃኑ ተመራጺ ይገብሮ ማለት እዩ። እዛ መንደቕ ገዛ እዚኣ 65 ፐርሰንት ናይዛ ገዛ እዚኣ መስርሒ ርሺ እዩ ወይ ድማ ተምሪ ሙሳ ዝተጠሓነ ክንጥቀም ንኽእል ኢና። ተምሪ ሙሳ ኣብዚ ሕጂ እዋን ንሓረስቶትና ኣሸጊሩ ዘሎ፣ መሬትና ዝወረልና ዘሎ ገረብ ምዃኑ ኩልና ንፈልጦ ነገር እዩ። ንሓደ ሰብ ተምሪ ሙሳ ቦታ ትህቦ እሞ 100 ብ100 50 ብ50 ቦታ ሓሪስካ ወይ ከዓ ቆሪፅካ ኣምፅእ እሞ ገዛ ክትወሃብ ኢኻ እንተ ኢልካዮ ቆሪፁ ከምፀልካ እዩ። እስኻ ክትጥቀመሉ ኢኻ፣ እሱ እውን ክጥቀም እዩ። እዚ ዝዓለመ እዩ እቲ ቀዳም። ገዛ ክንብል ከለና ግን ዝሕተቶ ሰለስተ ነገራት ኣለዉ። መጀመርያ ድልዳሌን ውሕስነቱን፣ ድሕሪኡ እቲ ዋጋ፣ ዓቕሚ ሰብ። እዚአን ሰለስቲአን ስለ ትሕተት እዚኣ ገዛ እዚኣ እተን ካብተን ሓደገኛታት ዝበሃላ ኣብ ሃገርና ምንቅጥቃጥ ምድሪ፣ ምህማም መሬት፣ ምቅጻል ወይ ድማ ባርዕ ሓዊ። ነዚ ሰለስቲኡ 100 ብ100 ዘቋረጸ እዩ። ኣብ ግዜ ምንቅጥቃጥ ምድሪ እንተ ኢልና እተን ንተኽለን ኣዕኑድ ኣርባዕቲኤን ወይ ድማ ሽዱሽቲኤን ዝንቀሳቐሳ ስለ ዝኾና እቲ ምንቅጥቃጥ የውሕዶ እዩ። ሓደ። ካልኣይ እቲ ምንቅጥቃጥ ምድሪ እንተ ደኣ በርቲዑ ኣብዚ ውሽጢ እዚ ተንዲኖ ስለ ዘሎ እቲ ምንቅጥቃጥ እዚ መንደቕ እዚ ክነቅዕ እዩ ዝኽእል ደኣ እምበር ናብ ሰብ ከምጽኦ ዝኽእል ሓደጋ የለን። ክልተ። እታ ሳልሰይቲ ብርቱዕ ምንቅጥቃጥ ምድሪ እንተ ደኣ መጺኡ ናይዚ ጋንጋ ባህሪኡ ወይ ድማ ተፈጥሮኡ ከምዚ ናይ መኪና ጎኒ መስትያት ክስበር ከሎ ሑጻ ዝቕየሮ ሑጻ እዩ ዝቕየር ደኣ እምበር ናብ ሰብ ክወድቕ ኣይክእልን እዩ። እዚ ናይ ምንቅጥቃጥ ምድሪ ወዲእና ኣለና። ናይ ምህማም መሬት እንተ ደኣ ኢልና ድማ እዘን ንሪኤን ዘለና ሃዲድ ንውሽጢ ዝኣትዋ እየን። መሬት እንተ ደኣ ሃሚማ እዚአን ንውሽጢ እየን ዝኣትዋ ደኣ እምበር ናብቲ ሰብ ክመጽኦ ዝኽእል ሓደጋ የለን። ሳልሳይ እቲ ምብራዕ ወይ ከዓ ባርዕ እንተ ደኣ ኣጓኒፉ ድማ እዘን ንጥቀመለን ዘለና ጥረ ነገር ብምሉአን ብናይ ተፈጥሮ ሓዊ ዝበሰለ እዩ፣ ዝተቓጸለ፣ ምቅጻሉ ዝወደአ እዩ። ምክንያቱም እዚ ቮልካኖ እዩ፣ እዚ ድማ ኖራ እዩ፣ እዚ ሑጻ ባሕሪ እዩ፣ ሑጻ ኖርማል እዩ። እቲ ቦታ ባዕሉ ዝፈተኖ ወይ ከዓ ረስኑ ዝወደአ ስለ ዝኾነ ክቃጸል ኣይክእልን እዩ። ኣብ ከተማ ኣስመራ ወይ ከዓ ኣብ ዞባ ማእከል ወይ ከዓ ኣብ ዝሑል ቦታ ክንተኽሎ እንድሕር ደሊና እዚ ሙቐት እዩ ዝህብ። እዛ ታሕተይቲ ትሪእዋ ዘለኹም ኣብ ዞባ ደቀይ ባሕሪ ወይ ከዓ ሙቐት ቦታ ክንጥቀመላ ዘለና ዛሕሊ ዝህብ ብኢድኩም ክትፍትንዎ ትኽእሉ ኢኹም። ነዛ መንደቕ ሓዝዋ፣ ነዚኣ ሓዝዋ እሞ እቲ ኣብዚ ዘሎ ረስንን ኣብዚ ዘሎ ዛሕልን ክትሪእዎ ትኽእሉ ኢኹም። ኣብዚ ዘሎ ዛሕሊ ድማ ረኣይዎ። ካብዚ ዘሎ ዛሕሊ ድማ ኣብዚ ዘሎ ዛሕሊ ድማ ይዓቢ። ኣብ ከተማ ዓሰብ እንድሕር ተኺለዮ ነዚ ኦረዲ እቲ ገዛ ሙቐት ኣይክሽገርን እየ ማለት እዩ። ወይ ከዓ ብውሑድ ኤሌክትሪክ እቲ ገዛ በረድ ክኾነለይ ይኽእል እዩ ማለት እዩ። ድሕሪኡ ዝመጽእ ዋጋ እዩ። ዋጋ እንድሕር ኢልና ንሓንቲ ኣርባዕተ ብኣርባዕተ ገዛ ኣብ ከተማ ዓሰብ ካብ 20,000 ስጋብ 25,000 ክንሰርሓ ንኽእል ኢና። ኣብ ዞባ ማእከል እንድሕር መጺና ድማ ካብ 40,000 ስጋብ 50,000 ክንሰርሓ ንኽእል ኢና። ምኽንያቱም ትራንስፖርት እዩ። እዚ ትካል እዚ ብትካል ብኢንዳስትሪ ደረጃ እንተቆይሙ ግን ኣብ ኣስመራን ኣብ ዓሰብን ናይ ተቃራቢ ዋጋ ክስራሕ ይኽእል እዩ። ምኽንያቱም ንኣብነት ሓንቲ ኢነትረ 10 ገዛ ሰሪሓ ሒዛተይ ትመጽእ እንድሕር ኮይና ብኢንዳስትሪ ተሓሲቡ ግን ነዚ ጥረ ነገር እየ ከምጽእ ን100 ገዛ ከስርሕ እየ ዝኽእል እየ ከምጽእ። ሕጂ እቲ ዋጋ ብኡ ልክዕ ክጎድል ይኽእል እዩ ማለት እዩ። ንኣሰራርሓ ወይ ድማ ዓቕሚ ሰብ ዝምልከት ድማ እቲ ሳልሳይ ብድሆ ዝኾነና ነገር እዩ ማለት እዩ። እዚኣ ብክልተ ቁመና ደሓን ዘለዉ ሰባት ክትስራሕ እትኽእል ኣብ ውሽጢ ሰለስተ መዓልቲ ኣርባዕተ ብሽዱሽተ ገዛ ሰሪሕኻ ክተረክብ ትኽእል ብምዃና ተመራጺት ይገብራ። እዚ ክኸውን ከሎ ማስተር ፕላን ዘይብሉ ዞባታት ስለ ዘለና፣ እዚ ገዛ እዚ ክንጥቀመሉ ጸኒሕና፣ እቲ ቦታ ክድለ ከሎ ትፈትሕ፣ ከም ሳንጣ ንብረትካ ሒዝካ ናብ ካልእ ቦታ ከድካ ገዛኻ ተኺልካ ክትነብር ትኽእል ኢኻ። የቐንየለይ። ምስዘን ሮው ማተርያል። እዚ ጋንጋ ንብሎ ኣብ ዓሰብ ወይ ድማ እዚ ቮልካኖ ፑሙስ ንብሎ ብእንግሊሽ ማለት እዩ፣ ቮልካኖ እዩ። እዚ ርሺ ወይ ድማ ዝተጠሓነ ተምሪ ሙሳ ገረብ ማለት እዩ። እዚ ተምሪ ሙሳ ጥራሕ ዘይኮነ ኣብ ሃገርና ዘለዉ ኣግራብ ዘየድልዩና ኣግራባት ጥሒና ክንጥቀመሎም ንኽእል ኢና። ተምሪ ሙሳ እዩ ዝገድደና የለን። ኣብዚ ሕጂ እዋን ብሚኒስትሪ ሕርሻ ዝዝረበሉ ዘሎ እዚ ቡን ጣልያን ዝብልዎ ኣጸጊሙ ኣሎ ይብል ማለት እዩ። ካልኣይ ኖራ፣ ሳልሳይ ድማ ሑጻ ባሕሪ። ሑጻ ባሕሪ እቲ ቀንዲ ጥቕሙ ኣብ መንጎ ኖራን ሑጻ ባሕርን ዘሎ ጥቕሚ ኣብዚ ገዛ እዚ ተጠቐምናሉ፣ ኦሞዲታ ንምቁጽጻር እዩ። ኦሞዲታ ማዕረ ክንደይ ሸጊርና ኣሎ ኣብ ዞባ ማእከል እኳ ንባዕሉ ንፈልጦ ነገር እዩ። እዚ ኖራን ሑጻ ባሕርን ክንጥቀም ከለና ንባጽዕ ንውረድ እሞ ኣብ ባጽዕ ኣብ ግዜ ናጽነት ብመዳፍዕ ተሃሪሙ እቲ ገዛውቲ። ግን መንቃዕቲ ዘይኮነ ኣጓኒፎ ዘሎ ርኢኹም ኣለኹም እቲ ኪሳራ ወይ ከዓ እቲ ጉድኣት ናቱ። ኣብ ዞባ ማእከል ዘሎ ገዛውቲ ወይ ከዓ ኣብ ካልእ ዞባታት ዘሎ ግን ብድምፂ መድፍዕ ክነቅዕ ይኽእል እዩ። እዚ ድማ ሑፃ፣ ጸሊም ሑፃ ወይ ከዓ ሑፃ ዓሰብ ኢልና ንፅውዖ እዩ። እዚ ሑፃ እዚ ነዚ ኣብዚ መንጎ እዚን እዚን ክነእቱ ከለና ዝፍጠር ፍኹሰት ንኸደልድለልና ኢልና ንጥቀመሉ ሑፃ እዩ እሱ ድማ ማለት እዩ። ነቲ ሑፃ እቲ ክንጥቀም ከለና ሓፂብና ኢና ንጥቀመሉ። ምኽንያቱም ካምሲን ዘምፅኦ ሓመድ ዘየድሊ ኣብኡ ክኣትወና ስለ ዝኽእል፣ ናይቲ ፍኹሰት ናይቲ ገዛ ድማ ከፍኩሶ ስለ ዝኽእል። ዝኸበርኩም ተኸታተልቲ መደብ ደሃይ ዓዲ፣ ንሎሚ ኣብ ምህዞን ሰንዓን ዘተኮረ ብሃገራዊ ማሕበር መንእሰያትን ተምሃሮን ኤርትራ ዝተወደበ ብደረጃ ሃገር ኣብ ዞባ ማእከል ቀሪቡ ዘሎ ምህዞን ሰንዓን ተዛዊርና ዘቕረብናልኩም ካብ ባሕሪ ብጭልፋ ናባኹም ዓጊብኩም ክትኮኑ ተስፋ ንገብር። ኣብ ካልእ እዋን ብኻልእ ትሕዝቶ ክንራኸብ ኢና። ሰላም ወሰናይ። ሳብስክራይብ፣ ሼር ምስ ኮመንት ኣይትረስዑ። ናብ ኩሉ ከም ዝባጻሕ ግበሩ። ሰላም።